በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ መጸዋዕታ። ኣብ ከተማ ሽረ እንዳስላሴ ቀበሌ 01 ካብ ዝርከብ መጋቢት 5 ክብረ በዓሉ ዝኽበር ጥንታውን ታሪኻውን ገዳም መካነ ሕይወት ኣቡነ ገብረ መንፈስ ቅዱስ። እንኳዕ ናይ ኣቦና ኣቡነ ገብረ መንፈስ ቅዱስ በብዓመቱ መጋቢት 5 ዝኽበር እንኳዕ ኣብጽሓኩም፣ እንኳዕ ኣብጽሓና ክብል ይደሊ። እዚ በዓል እዚ ኩላህና ህዝበ ክርስቲያን ከም እንፈልጦን በብዓመቱ እውን ከም እነኽብሮን፣ ኣብዚ ሕዚ ድማ ብብፁዕ ኣቦና ኣቡነ ጴጥሮስ ኣባል ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ትግራይ ሊቀ ጳጳስ ዞባ ሰሜን ምዕራብ ሽረ እንዳስላሴ ሃገረ ስብከት እንዳተመርሐ ብዙሓን ምእመናን ብዙሓን ሊቃውንተ ቤተ ክርስቲያን ኣብ እተረኽብሉ ብዓብዪ ድምቀት ንኽኽበር ናይቲ ደብሪ ሰበካ ጉባኤ ምድላዋቱ ወዲኡ ተረኸቡለ ኢሉ ጻውዒቱ የተሓላልፍ ኣሎ። እዚ ገዳም ኣብዚ ሕዚ እዋን ብሰፊሕ መንፈሳዊ ግልጋሎትን ብልምዓትን ዝስጉም ዘሎ ዓብዪ ገዳም እንትኾን፣ ኣብቲ ምልኩዕ ገዛኻ ልምዓት ይኹን ከም እተባህለ፣ እዚ ገዳም ብዘላቕነት ንምልማዕ ናይዚ ገዳም ሰበካ ጉባኤ ናይ ኣጸደ ህጻናት ትምህርቲ ቤት መንፈሳውን ዘመናውን ዘጠቓለለ ክንሰርሕ ኢና። ካልኦት ናይ ልምዓት ኩነታት እውን ክነካይድ ስለ ዝኾንና፣ ጻውዒትና ተቐቢልኩም ኣብዚ በዓልና ካብኡ እውን ንቕድሚት ኣድላይ ዝኾነ ናይ ኣስተዋጽኦን ናይ ገንዘብ ሓገዝ ክትገብሩልና በዞም ጻዲቕ ንላቦ። ኣብ ርሑቕ ዘለኹም በቲ ንቕድሚት እንዝርግሖ ናይ ንግዲ ባንኪ ኣካውንቲ ነቲ ደብሪ ክትሕግዙ ጻውዒትና ነተሓላልፍ። ኣብ ቀረባ ዘለኹም ድማ ኣብዚ ብፁዕ ኣቦና ኣብ ዝመርሕዎ ፕሮግራም መጺኹም ኣብዚ በረከት ንክትሳተፉ። ናይቶም ጻድቕ ቃል ኪዳኖምን በረከቶምን ክትቅበሉ። መጋቢት 5 መጺኹም ንክተኽብሩ ጻውዒተይ ብኽብሪ የቕርብ። መንፈስ ቅዱስ በዓል ምሉእ ዓቕሊ፣ በቲ ቃል ኪዳንካ ንደቅኻ ጸሊ። ሰላም ጥዕና ይሃበለይ ክቡራት ቤተሰብ ደደቢት ሚድያ፣ ከምኡ እውን ተኸታተልቲ መደብ ካባኹም ናባኹም። በብዘለኹም ዓዲ ሰዓት ኣቆጻጽራ ሰላም ክትኮኑልና ንምነ። ደደቢት ሚድያ በዚ ሰዓት እዚ እነቕርቦ መደብ ካባኹም ናባኹም ኢና ሒዝና ቀሪብና ዘለና። ምሳና ጸኒሕኩም ምድላዋትና ክትካፈሉ ዕድመና እዩ። ናይ ሎሚ ምድላውና ከምቲ ትርእይዎ ዘለኹም ዓበይቲ ሓደሽቲ ሓበሬታታት ሒዝና ኣለና። ኣብ ርእሲ ጀነራል ወዲ ወረደ ፕሬዚዳንት ግዝያዊ ምምሕዳር ትግራይ ኮይኑ ክሽወም ዝብል ኣብ ሕቶ ምልክት እቲና ኣቐሚጥና ኣለና። እዚ እዩ ዝምልከት ዘለና ሓበሬታ እንታይ ይመስል ናባኹም ክነብል ኢና። ምሳና ጸኒሕኩም ሕዚ እውን ምድላዋትና ክትካፈሉ ንኻልኦት እውን ክተካፍሉ መረዳእታታትና ሓበሬታታትና ዕለታዊ ከምዚ እነቕርቦም ምዕባለታት ናብ ኩሉ ንክበጽሑ እጃምኩም ክተውፍዩ በዚ ኣጋጣሚ ጻውዒተይ ይቕርብ ማለት እዩ። ናብቲ ፈላማይ ምድላው ክንሓልፍ ኢና። ተቕሚጠ እየ ዝኔኹ ኣብ ርእሲ ብምርኣይ ካብኡ ከዓ ናብቱ ትማሊ ክንሪኦን ክንሰምዖን ዝወዓልናን ዝሓደርናን ጫፍ ክሕደት፣ ኣዋጅ ኲናት እዚኦም ዝምልከቱ ኣብ ታሕቲ ትርእይዎ ከም ዘለኹም ክንሓልፍ ኢና። ቅድሚኡ ግን ሓደ ነገር ክጋብዘኩም። መላእ ህዝቢ ትግራይ ዝፈልጦ፣ መላእ ህዝቢ ትግራይ እውን ዝኾነኖ፣ ደደቢት ሚድያ ከዓ ከም ሚድያ እዕሪና ዝሰራሕናሉ፣ ኣብ ልዕሊ ኣዴታትና፣ ኣብ ልዕሊ ደቂ ኣንስትዮ ኣሓትና እቶም ሓይሊ ክሕደት ዘብፅሕዎ ፀገም እዩ። እዚ እዩ እንታይ ማለት እዩ? ኣዴታትናን ጠቕላላ ደቂ ኣንስትዮ ኣሓትና ዋዕሮታት ትግራይ ኣብቲ ዝነበረ መኸተ ሕልፊ መስዋእትነት ከም ዘይከፈላን ፀላኢ ተመኪቱ ንኽትሰዓር ናብቲ ዝበፃሕናዮ ጠዊኻ ናብ ፕሪቶርያ ንምውሳድ እውን ናታተን ሮል ዓብዪ ኮይኑ እንዳሃለወ ኣብ ሕሉፍ ቃልስና ኣብ ታሪክ ትግራይ ኮነ ኣብቲ ዘሎ ሕዚ ዘሎ ልዑል ኣስተዋፅኦ ዝገብራ ኮይነን እንዳሃለዋ ተፀሪፈን ተዋሪደን ኣብ ኣደባባይ ተፀፊዐን እየን። ኣብ ሓደ ጥራሕ ከይመስለኩም ኣብ ዓዲግራት ተፀፊዐን እየን፣ ወቂዖሞን እዮም። ኣብ ቅድሚ ሰለሙን ትኩእ፣ ኣብ ሽረ ኣብ ቅድሚ ጌታቸው ተፀፊዐን እየን። ኣብ ካሊእ እውን ከምኡ ተፀሪፈን እየን። ልምዓት ጉጅለ ተባሂለን። ፀርፊ ኣይኮነን ልምዓት ጉጅለ፣ ፀርፊ መሲልዎም እዮም ኢሎም። ግን ካብኡ ዝሓየለ ካብኡ ዝኸፍአ ሸራሙጥ ተባሂለን። እተን ጀጋኑ እተን ዋዕሮታት ዋዕሮ ኮይነን ከብቅዓ ኣናብስ ዝወልዳ፣ ኣናብስ ምውላድ ጥራሕ እንተይኮነ ሰብኡተን እውን ዘጀግና ኣናብስ ናብ ኣናብስ ዝቕይራ ኣዴታት ትግራይ ተፀሪፈን። ልምዓት ጉጅለ ምባል ከዓ ምውዳብ ናይ ውዳበ ሽም እዩ። እሞ ናይ ልምዓት ውዳበ ማለት እዩ። ናይ ልምዓት ጉጅለ ማለት እዩ። ልምዓት ጉጅለ ካሊእ ተኣምር የብሉ። እዚ ኮይኑ እንዳሃለወ ፀርፊ መሲልዎም ደናቁር ናይቲ ቃል ትርጉም እውን ዘይፈልጥዎ ፀርፊ መሲልዎም ኣዴታቶም ክፀርፉ ፀኒሖም። ነገር ግን ዋዕሮታት ትግራይ ዕርፈን ኣፅኒዐን ፍፁም ኣይንንብርከኽን ኢለን ከም ቀደመን ከም ኣዴታተን ማለት እዩ። ከምቲ ዝነበረ ከምቲ ንሕና እውን ብደንቢ እንዳሰራሕናዮ ዝፀናሕና ተቓሊሰን እየን። መቐነት ተደሪረን እንዳሓደራ ገንዘበን ባጀት ዓዲ ኣእዱግን ኣባቕልን እንዳተሸለማሉ ኣዴታት መቐነት ተደሪረን ስርክኽ ኢለን ሓሙኽሽቲ መሲለን ኣብ ፅርግያ ወፂአን ግን ጨሪሐን ንዝምልከቶም ጀጋኑ ማለት ናብ ኣናብስ ዝቕይራ ኢልናየን ኣለና። ደቀን ናብ ኣናብስ ቀይረን መወዳእትኡ ስዒረን ስዒረን። ኣትሊስት እተን ክኾና ዝግበአን ዝተባህላ ፅንሕ ኢልና እውን ኣብያተ ምኽሪ ዘውፅኦ ኣሎ ክነምፆ ኢና። ናይ ሰራዊት ውሳነ ክትግበር፣ ናይ ህዝባዊ ኮንፈረንስ ውሳነ ክትግበር፣ ናይ ህወሓትን ናይ ትእምትን እውን ክትግበር ኣለዎ ኢልና እናሰራሕናሉ ከም ዝፀናሕና እተን ዋዕሮታት እውን ነዚ ወሲደን ኣብ ጎኒ ደደቢት እውን ኮይነን ስቕ ኢሉ ኣይኮነን ስዒረን እየን። ባንዳ ዝበልኦ ባንዳ ኮይኑ ተረኺቡ። ነቢያት ኮይነን ብደንቢ ገይረን እዚኦም ከፅድፉና እዮም ከም ዝበልናዮ ከፅድፉና እየን ዝበላ ኣዴታትና ከፅድፉና ተረኺቦም ክሒዶም ሕጂ ትግራይ ገዲፎም ናብ ህድማ ኣትዮም ኣለዉ። ስለዚ እቶም ዝሃደሙ ቅድሚ ምዝራበይ እተን ዋዕሮታት ስዒረን ዝብሎ ዘለኹ እንታይ ማለት እዩ? ሕጊ ዝተኸበረለን ከባብታት እስካዕ ሕዚ ዞባ ምብራቕ፣ ዞባ ደቡብ ምብራቕ፣ ዞባ መቐለ ባዕሉ ተኸቢሩ ኣሎ። ማእኸላይን ሰሜን ምዕራብን ቅድም ኢሉ እውን ባዕለን ብጅግንነተን ዋላ ተፀፊዐን እንተኾነ እንዳኽበርኦ ፀኒሐን እየን ምስ ደቀን ምስ መላእ ህዝቢ ትግራይ ኮይነን። እተን ካልኦት ግን ከመይ ከም ዝፀንሓ ንፈልጥ ኢና። ሕዚ ዞባ ምብራቕ ሙሉእ ብሙሉእ ሕጊ ተኸቢሩላ፣ ሕጊ ተኸቢሩላ። ካሊእ ኣይኮነን ዝብል ዘለኹ። ተቆጣጥረዋል ገለ ዝብሎ ዝነበረ ጌታቸው ኣይኮነን፣ ንሱ ናይ ዓዛፎ እዩ። ከምኡ ኣይኮነን። ሕጊ ተኸቢሩ እዩ። ሕጊ ይከበር እንድየን ዝብላ ነይረን፣ ሕጊ ይከበር እንዲ ዝብል ነይሩ እቲ ህዝቢ። ሕጊ ተኸቢሩላ ሙሉእ ብሙሉእ ዞባ ምብራቕ። ደቡብ ምብራቕ እውን ከምኡ፣ መቐለ እውን ከምኡ። ሕዚ ዘን ዋዕሮታት እዚአን እስኪ ልምዓት ጉጅለ ኢልኩም ተፃረፉ። ሕዚ ከርእየኩም እሞ እዚ። ዕልልታ፣ ዕልልታ፣ ዕልልታ። እዚ ዓዲ ግደም እዩ። እቶ ኩላ፣ ኩላ እቶ። እዚ ኣብ ዓዲ ግደም እዩ ትርእይዎ ዘለኹም። እተን ልምዓት ጉጅለ ተባሂለን ተፀረፋ፣ እተን በብኸባቢኦም መላእ ኩርናዕ ትግራይ ዝዋረዳ ዝነበራ ኤነው እኒዋ ትርእይዎን ዘለኹም። እቲ ቤት ምኽሪ ክንድዚ ዝኣክል ደቂ ኣንስትዮ ዘሳትፍ እንተኮይኑ ፅቡቕ ኣሎ ማለት እዩ። ፅቡቕ ኣሎ። ደቂ ኣንስትዮ ዘይብሉ እንታይ ክኾን ከም ዝኽእል ትፈልጥዎ ኢኹም። ወያ ልምዓት ጉጅለ ዝበልኩመን ግን ምናልባሽ ልምዓት ጉጅለ ትርጉም ዘለዎ ምዃኑ ንህዝቢ ትግራይ ብተግባር ኣምሂረን ስዒረናኹም፣ ስዒረናኹም። ቃልሲ ህዝቢ ትግራይ እዩ ባንዳ ንክሃድም ገይርዎ። እዚ ዓዲ ጉደም፣ ናይ ዓዲ ጉደም ኢና ንሪኦ ዘለና። ዓዲ ጉደም ጥራሕ ኣይኮነን። ሃገረ ሰላም እዩ። እዚ ከዓ ሃገረ ሰላም እዩ። ተኸታተል። ስለዚ ኣደ ክትሕጎስ፣ ኣደ ክትስዕር ካብ ምርኣይ ንላዕሊ ዝሕጉስ ነገር የለን። እተን ትማሊ ተጸረፋ፣ እተን ትማሊ ተዋረዳ ኣዴታትና ስዒረን፣ እቲ ትኽክለኛ ሕጊ ዝኽበረሉ መንገዲ ተኸቲሎም ደቀን ናታተን ልኡኻት፣ ናታተን ፍቓድ ሒዞም፣ ናታተን ድጋፍ ሒዞም ሕጊ ከኽብሩ ከለዉ፣ እቲ ቢሮ ብትኽክለኛ ብህዝቢ ዝተመረጸ፣ ብቤት ምኽሪ ዝተመረጹ፣ እቲ ቢሮ ክሕዝዎ ከለዉ፣ እቲ ኦፊስ ብቤት ምኽሪ ዝተመረጹ ክተሓዝ ከሎ ዘርኣይኦ ናይ ሓጎስ መግለጺ እዩ። ካሊእ ተኣምር የብሉን። ቋንቋና፣ ባህልና በተን ኣዴታትና ክግለጽ ከሎ ክንደየናይ ዝኣክል ግርማ ሞገስ ከም ዘለዎ ርኣዩ። እዚ እዩ ተገይሩ። ልምዓት ጉጅለ ማለት እዚአን እየን እምበኣር። ኦኬ? እተን ዝጸረፍኩመን፣ ኖ፣ ኣይትጽረፍወን፣ እዚአን እየን እተን ዋዕሮታት ንዓኹም ዝወለዳ። ወዲ ሓዋ ሓሙኽሽቲ ደኣ ኮይንኩም እምበር፣ ንዓኹም እውን ዝወለዳ ንሰን እየን። ነቶም ጀጋኑ፣ ነቶም ኣናብስ ዝወለዳ እውን ንሰን እየን። ጽባሕ ንግሆ ትዋረዱ ኢኹም። ዝስዕራ ንሰን እየን፣ ሓቂ ዝሓዛ ስለ ዝኾና ኢልና ተቓሊስና ኢና ከም ደደቢት እውን። ስለዚ እንኳዕ ደስ በለክን እየ ክብል። እቲ ዝግበር ዘሎ ጽቡቕ ድዩ ሕማቕ ቀስ እንዳበልና ክንርኢ ኢና። እቲ ዝኸድዎ፣ ዝዛረቦ ዘሎ ጌታቸው ይኹን ካልኦቶም ዝገብርዎ ዘለዉ ጽቡቕ ድዩ ሕማቕ ክንሪኦ ኢና። ንዕኡ እውን ግን መድሓኒት ኣለዎ። መድሓኒት ኣለዎ። ህዝቢ ትግራይ ሓድነቱ ኣጽኒዑ እንተኸይዱ፣ ኣዴታት ትግራይ ተን ዋዕሮታት ዘለዎ ቃልሲ እንተኾይኑ፣ ኣይትጠራጠሩ፣ ፍጹም ድሕሪት ዝምለስ ኣይኮነን። ዝመጽእ ኹናት እውን የለን። የለን ዝመጽእ ኹናት፣ እንድሕር ሓድነትና ሓሊና። እንድሕር ሓድነትና ሓሊናን ዝጎደለና ኣማሊእናን ዝመጽእ ኹናት የለን። ሻዕብያ ክመጽእ ይኽእል፣ እንተመጽዩ እንታይ ክምለሶ ከም ዝኽእል ይፈልጥ እዩ። ኢትዮጵያ ክትመጽእ ኣይትኽእል። እዚዩ እቲ ናይ ኢትዮጵያ እንታይ መልሲ ሂባ ጌታቸው እዚ ኩሉ ምስ ዓዘፈ፣ እቲ ናይ ጌታቸው ክንመጾ እንዲና። ናይ ጌታቸው እዚ ኩሉ ናይ ክሕደት መርድእ ከርድእ ከሎ ንህዝቢ ትግራይ ኣዲስ ኣበባ ከይዱ ትማሊ ኢትዮጵያ እንታይ ኢላ ሓዲራ ዝብል ክነግረኩም እየ። ሓድሽ ኣሎ። ናይ ጀነራል ወዲ ወረደ እውን ብደንቢ ክንሪኦ ኢና። ነገር ግን እቶም ኣዴታቶም ዘጽፍዑ ዝነበሩ በዓል ሰለሙን ትኩእ ኮነ በዓል ጌታቸው ካልኦቶም ኣበይ ኣለዉ ሕጂ? ኣበይ ኣለዉ? እተን ኣዴታት ቢሮአን ተረኪበን ኣለዋ፣ ተረኪበን ኣለዋ። ኦኬ፣ ዝመረፀኦም፣ ዝመረፀአን ብህዝቢ ዝተመረፀ ሕገ መንግስታዊ ስርዓት ተኸቲሉ ዝተመረፀ ቢሮ ክርከብ ተገይሩ ኣሎ። ሳላ እቲ ጅግና ሰራዊት ትግራይ፣ ሳላ ተን ጀጋኑ ተን ዋዕሮታት ዝገበሮ ቃልሲ፣ ሳላ ቶም ጀጋኑ ወለዲ ትግራይ፣ መናእሰይ ትግራይ ዝገበርዎ ቃልሲ፣ ደገን ውሽጥን ዘሎ እውን ተስተዋፅኦ ዝገበረ ሕዚ ክኾርዕ ክኽእል ኣሎ። ኣብ ክሕደት ጫፍ ዝነበረ እውን ይቅርታ ኢሉ ናብ ህዝቡ ክምለስ ኣለዎ እየ ዝብል። እቶም ሃደምቲ ግን እዚ ኩሉ መንእሰይ ኣታሊሎም፣ ሕዚ እውን ክንመሃረሉ ዘለና፣ መናእሰይ ክትመሃሩሉ ዘለኩም፣ ኣንቱም ተታሊልኩም ዝነበርኩም ክትመሃረሉ ዘለኩም፣ መጥቀሚ ክገብርኹም፣ መሳርሒ ክገብርኹም እምበር፣ ንዓኹም ሓልዮም ኣይኮነን። ጻድቃን መንእሰይ ስልጣን ክሕዝ ኣለዎ፣ መናእሰይ ከምዚ ይብሉ ኣለዉ እንዳበለ ብመናእሰይ እንዳነገደ ዝጸንሐ፣ ማሕበር መናእሰይ ከፍርስ፣ ቤት ምኽሪ መናእሰይ፣ ክንፊ ናይ መናእሰይ፣ እንታይ እዩ ዝበሃል፣ ናይ መናእሰይ ክንፊ ናይ ብልጽግና፣ ሊግ መናእሰይ ማለት እዩ። ምጥያሽ፣ እስካዕ ምጥያሽ ዝበጽሐ፣ ባይቶ ወከልቲ ህዝቢ ትግራይ ኣፍሪሱ፣ ካውንስል ኢሉ ናይ ባዕሉ ተለኣኣኺ ባምቡላታት፣ እኩብ ባምቡላታት ዝመስረተ፣ እቲ ዓዲ ሕምስ ኣቢሉ፣ እዚ ኩሉ መንእሰይ ኣታሊሉ፣ ኣታሊሉ፣ እንታይ ናይ ጻድቃን ጸበል እናበሉ፣ ጸበል ጻድቃን ትበሃል ሰንበት ሰንበት ኣኼባ እንዳገበረ ጸኒሑ። ሕዚ እታ ኩነታት ጥንክር ምስ በለት ብር ኢሉ ጠፊኡ ኣሜሪካ ኣትዩ። ኣሜሪካ ኣትዩ። ንምንታይ ትኸይድ፣ ንምንታይ ኢኻ መጺኻ ተባሂሉ ክሕተት ከሎ ዝፈልጥዎ ዝነገሩና፣ ንምንታይ ትኸድ ኣለኻ ዝበልዎ፣ ዝሓተትዎ፣ ብትኽክል ዝሓተትዎ ዝነገሩና፣ ክቐትሉኒ እዮም ኢሉ። ማንም ኣይቐትለካ። ኣብ ትግራይ ከምኡ የለን። ክትሕተት ግድን እዩ። ማንም ግን ክቐትለካ ይኽእል። ይትረፍ ደ ተጋሩ፣ ኤርትራውያን፣ ትማል ዘቕረብክዎ ነይሩ፣ ናይ ትማል ፕሮግራምና ተመሊስኩም ራእዩ። ኣብ ሓደ ፔጅ ናይ ኤርትራውያን፣ ኣብ ከምዚዩ Center for Research and Documentation ዝበሃል፣ ማእኸል ምርምርን ስነዳን ግዱሳት ሃገራውያን ዝበሃል ፔጅ ናይ ህግደፍ እዩ፣ ንፈልጦ ኢና። ብኢዱ ሒዝኩም ኣረክቡና ንጻድቃን ዝብል ጽሒፎም፣ ነውሪ ኢልናዮ። ነውሪ ጥራሕ ኣይኮነን፣ ኣይትነኽእዎን ኢልናዮ። ኣነ እውን ኢለ፣ ኣነ ብህይወት እንዳሃለኹ ጻድቃን ክንካእ ከሎ ከፍ ኣይብል፣ ክቃለስ እየ። ካልኦት እውን ክቃለሱ ከለዓዕል እየ። ማንም ኣይነኽኦን ካሊእ ሰብ። ኣብ ትግራይ ግን ክሕተት እዩ ብሕጊ ትግራይ። ኦኬ፣ ብሕጊ ትግራይ ክሕተት እዩ፣ ካልኦት እውን ክሕተቱ እዮም። እዚኣ እያ ታስታይና። ሕዚ ክቐትሉኒ እዮም፣ ካብኡ ከፍተይለስ ክቐትሉኒ እዮም ኢሉ ብር ኢሉ ኣሜሪካ ኣትዩ። ኣበይ ደኣ ኣሎ እሞ እንታ ዝኩሉ መንእሰይ ዘታለልካዮ ደኣ ንመን ገዲፍካዮ ከድካ እንተተባሂሉ መልሲ የብሉን ጻድቃን። ነዚ ኢና መናእሰይ ጊደፉ፣ ኣንቱም ውሑዳት ኮንኩም ዋላ ተታሊልኩም ዘለኹም ተመለሱ፣ ግዲ የብልኩምን። ሕዚ ከምዚ ክንብል ከለና ኣባላት ህወሓት ኮይንና ወይ ናይ ህወሓት ኣመራርሓ ኮይንና ኣይኮነን። ኣብ ህወሓት ዘለዉ ብፁዓን መላእክቲ እዮም ወይ ጻድቃናት እዮም እንዳበልና ኣይኮነን። መዓት ጉድ ዘለዎ ይኹን ተነኣሰ ግን ሕግን ስርዓትን ተኸቲሉ ዝኸይድ ይሓይሽ። ሕግን ስርዓትን ተኸቲሉ ዝኸድ፣ ሕግን ስርዓትን ተኸቲልና ክንቅይሮ ናብ ንደልዮ እዋን ክንቅይር ንኽእል ኢና። ካብ ውልቀ ምልኪ ኢልና ኢና ተቓሊስና። ኦኬ፣ እዚ ጌርና ተቓሊስና እምብልና ኢሎም ነዚዩ መናእሰይ እንዳወደቡ እናታለሉ እድጉን በቕልን እናሸለሙ ጽርግያ ትግራይ ብተሸለመት ኣድግን በቕልን ጉድኒ ዓይኒ ኣደታት ተሓሊገን ብጥሜት ብመድሓኒት ስእነትን ካሊእን ህፃናትን ኣዴታትን እንዳሞቱ እዚ ይገብሩ ነይሮም። ዝኩሉ ዘታለልዎ ሰብ ገዲፎም ሕዚ ህድማ መን ሃደመ? ጻድቃን እዩ ናይ መጀመርያ ሃዳሚ። ኣሜሪካ ኣትዩ ከምታ ዝበልኩኹም ኢሉ። ካብኡ ደድሕሪኡ በዓል ጌታቸው እውን ከምዚ መን እዩ ዳንኤል ብርሃነ ዝበሎ፣ ንምንታይ ኢኹም እንዳተንጠባጠብኩም ከይድኩም? ብሓደ ግዜ ኣየር ተትቆርፁ እኮ ትኬት ክቕንሰልኩም ነይሩ ከም ዝበሎ። እናተንጠባጠቡ ገሊኦም በሸጎዳ ገይሮም፣ ብዓፋር ገይሮም፣ ብመኪና፣ ገሊኦም መኾኒ ጸኒሖም፣ ማይጨው ጸኒሖም፣ ብኡ ገይሮም ብመኪና፣ ገሊኦም ካብ ዓዲግራት ናብ ነበለት፣ ካብ ነበለት ናብ ሓውዜን፣ ካብ ሓውዜን ናብ ተንቤን፣ ካብ ተንቤን ንመቐለ ብኡ ገይሮም ንማይጨው ንመኾኒ ክኸዱ፣ ገሊኦም ተታሕዙ፣ ገሊኦም ዘምለጡ። ከምዚ ኮይኖም ጌታቸው፣ ንኣዲስ ኣበባ ዝሃደሙ ጥራሕ እኳ እንተርኢናስ፣ ማለት ሕዚ እውን ማይጨው ዘለዉ ኣለዉ እንድዮም፣ ሕዚ እውን መኾኒ ዘለዉ ኣለዉ እንድዮም። ገና እያ ደቡብ ትግራይ ሕጊ ኣይተኸበረላ። እታ ትተርፍ ንሳ እያ። ኣይ ሆፕ ኣብ ቀረባ ክኽበረላ እዩ። ሕጂ ምስቲ ህዝቢ ኮይንካ ዝብል እምነት ኣለኒ። ኣብ ቀረባ ከኽብርዎ እዮም ሰራዊት ትግራይ ዝብል እምነት ኣለኒ። ምስ ህዝብን ምስቶም ጀጋኑ ጸጥታ ሓይልታት ኣብኡ ዘለውን ኮይኖም ክኽበር እዩ ዝብል እምነት ኣለኒ። መቐለ ተኸቢራ እያ። ከንቲባ እንተይተረፈ እውን ኣትዩ እዩ። ብሕጊ ዝተመረፁ ምዃኖም ጥራሕ ኢና ንብል ዘለና። ኣብዚ ሓዙለይ። ኩሎም እዚኦም ብፁዓት እዮም፣ በቃ ሰላም እዩ ክኸውን፣ ቃልሲ የለን ድሕሪ ሕዚ ማለተይ ኣይኮነን። ንዕኦም እውን ክንቃለሶም ኢና ገና። ኣምፅሉ ልምዓት ነዚ ህዝቢ፣ ሰላም ኣምፅሉ፣ ሰላም ሃብዎ፣ መንእሰይ ይሰደድ፣ ኦኬ፣ መንእሰይ ስራሕ ፍጠሩሉ፣ ትምህርቲ ዝኣቱ ይመሃር፣ ሕክምና ክረክብ ዝግብኦ ሕክምና ይርከብ፣ ምግቢ ውሕስንኡ ከረጋግፅ ዝግብኦ ህዝቢ እውን ለይትን ቀትርን ሰሪሕኹም ኣረጋግፁ። ንዕኦም እውን ዕሾኽ ክንገብራ ኢና እታ ወንበር። ቀልዲ የለን። ስኢሉ ዝድቅስ የለን። እንታይ ደኣ እዩ እቲ ቅድሚ ሕዚ ንቃለስ፣ ናይ ቅድሚ ሕዚ ዝነበረ፣ ሕጂ እውን ዋላ ዘሎ፣ እቶም ባንዳታት ኮይኖም፣ ናይ ፀላእቲ መሳርሒ ኮይኖም ህዝቢ ዘበሳብሱ ዝነበሩ፣ ውልቀ ምልኪ ከረጋግፁ ዝኸዱ ዝነበሩ፣ ስልጣን ተዋሂብዎም፣ ህዝቢ ዘይመረፆም፣ ንግዚኡ ተባሂሉ ዝተዋህቦም ሓደራ ዝበልዑ፣ እዚኦም ኣየድልዩን ናብ ዝብል ስለ ዝበፃሕና ከም ህዝቢ ኢና ከም ህዝቢ ንቃለስ ነርና። ንሕና እውን ኣብ ህዝብና ጠጠው ኢልና፣ ኣብ ህዝብና ጎኒ ጠጠው ኢልና። ስለዚ ፃድቃን፣ ካብ ፃድቃን ጀሚሩ ናብ ጌታቸው፣ ፃድቃን ንኣሜሪካ፣ ኣዲስ ኣበባ ዝሃደሙ ጌታቸው ረዳ፣ በየነ ምክሩ፣ ቴድሮስ ሓጎስ፣ ናይ ትእምት ሌባ ማለት እዩ፣ ክንደያ ገብረ ህይወት፣ ብርሃነ ገብረ ኢየሱስ፣ ወዲ ካባ ጋዲሳ ማለት እዩ። ያው ንሱ ናብ ኣዝማዱ እዩ። ሰለሙን ትኩእ ናይ ምብራቕ ዞባ፣ ምብራቓዊ ዞባ ምምሕዳር ዝነበረ፣ ተስፋይ ገብረ ማርያም፣ ኣንድነት ለገሰ፣ ረዳኢ ሓለፎም፣ ረዳኢ ቅድሚ 4 መዓልቲ መኾኒ ነይሩ እዩ። ሽሻይ መረሳ፣ ካብዞም ኣክቲቪስት ኮይኖም ዝተዋህቦም እናበልዑ ዝተዋህቦም ዝልጥፉ ዝነበሩ በዓል ደስየ ኣሸናፊ እውን ኣብ መኾኒ ነይሩ እዩ። ድሕሪኡ ንኣዲስ ኣበባ እዩ። ኤልያስ ናይ ዓዲ ሓቂ ክፍለ ከተማ፣ የማነ ፕሮቶኮል፣ ሓለፎም ሓድነት ክፍለ ከተማ ማለት እዩ። እዚኡ ቅድሚ ሕዚ እውን ኣብቲ ሰልፊ እንዳልዓልናዮ ነርና ኢና። እዚ ሰራዊት ትግራይ በዚ ባዶ ምስ ኤርትራ እባ ተራኸበ፣ ድንኩል ዝበሃል ከምዚ እንተገበረ፣ ምግበይ ዝበሃል ከምዚ ነገረ እንዳበለ ዝፅሕፍ ዝነበረ፣ ዝፅሕፎ ዘይፈልጥ ጣዕሚ ረዓዶም ዝበሃል ወዲ፣ እዚ እውን እዚኣቶምን ካልኦትን ኣዲስ ኣበባ ኣትዮም። ንኽትርህፃ ዶ ትግዕታ በለ፣ ንህድማ ዶ ክንዲ ዝኾን ጉድ ረኺብና ዝነበርና፣ እዚ ኩሉ ፍከራ። ኣንታ ግደፉ እንዶ፣ ኣነ ከማይ ዝለመኖም ሰብ የለን። እንተሎ ንጌታቸው ከማይ ዝለመኖ ሰብ የለን። እንተሎ ንጌታቸው ኣንታ ግደፉ፣ ግደፉ ኢልና ከም ደደቢት እውን ንዑ እንዶ መጉቱና። ተጋጊና እንተኾይንና ንሕና ንስኹም ትኽክል እንተኾንኩም ኣብ ቅድሚ ህዝቢ ቀሪብኩም እንዶ መጉቱ ኢልና ለሚንናዮም። እንተሎ ንጻድቃን ጃህራ በቃ ጃህራ በጠጥ ዝበለ ደብረጽዮን ማይክ እንዳሓዝካ መጽሓፍ ኣብ ዝምረቐሉ ዝተወሰነት መደብ እንተተሰሪሓ እውን ኣብኣ እናኾኑ ጃህራ ጉድ ረኺብና ነርና። ሕዚ ተጋሒጦም ኩሎም ሃዲሞም። ኣብዚ ተጋሩ እንድዮም ዋላ መዓልቲ ጸይቑሎም ናብ ከምዚ ዓይነት ወራዳ ዝኾነ ተግባር እንተወረዱ ተጋሩ እዮም። መሳርሒ ጸላእቲ እዮም ክኾኑ። ከይዶም ኣዲስ ኣበባ መሳርሒ ጸላእቲ እዮም ክኾኑ። በቲ ሓደ ገጽ ከዓ ክንሪኦ ከለና ሃዲሞም ኣለዉ። እታ ቦታ ብትኽክል ብህዝቢ ዝተመረጸ፣ ጽባሕ ንጎ እውን ተጸይቐ ህዝቢ ዘውርዶ፣ ህወሓት ተውርዶ ኣይኮነን፣ ህዝቢ ዘውርዶ። እንተጸይቑ ህዝቢ ዘውርዶ፣ እንተ ጽቡቕ ተሰሪሑ ህዝቢ ዝሽልሞ መራሒ ክህሉ ኣለዎ ዝብል እዩ ነይሩ እቲ ሞጎትና። ሕዚ እቶም ዘይግብኦም ባዕሎም ሃዲሞም ኣለዉ። ናተይ ለበዋ ይቅርታ ኢልኩም ንህዝብኹም ተመሊስኩም ኣብ ዓድኹም ከም ኖርማል ሰብ ንበሩ። መሳርሒ ጸላእቲ ኣይትኹኑ። ህይወት ሓጻር እያ። ኦኬ፣ ሌጋሲኹም ኣይተበላሹ፣ ንደቅኹም ሕሰቡ። ወዲ ባንዳ፣ ወዲ ሌባ፣ ወዲ ካሕዳም ተባሂሉ ክጽረፍ የብሉን። ርግጽ ክኾን ኣለዎ ማለተይ ኣይኮነን። ማንም ወላዲኡ ብዘጥፍኦስ ንሱ ክጽረፍ ኣለዎ ክዋረድ ኣለዎ ማለተይ ኣይኮነን። ውላድ ክጽረፍ ኣለዎ ክዋረድ ኣለዎ ማለተይ ኣይኮነን። ግን ተነኣሰ ከምኡ ይተርፍ እዩ፣ ከምኡ ይተርፍ እዩ። ተለመደ እውን ስለ ዝኾነ። ስለዚ ንደቅኹም ሓሲብኩም ይቅርታ ኢልኩም ዝበደልኩሞ እውን ዋጋ ከኽፍለኩም እንተኾይኑ ሕጋዊ ብዝኾነ መንገዲ ተታሒዝኩም ተሓቲትኩም ኣብ ዓድኹም ተመለሱ በሃሊ እያ። መሳርሒ ጸላእቲ ከይትኾኑ። ካብ ጌታቸው ንላዕሊ ተዋረደ ሰብ የለን። ሕዚ ካብ ጌታቸው ንላዕሊ ተዋረደ ሰብ የለን። ጌታቸው ቀልጢፉ ትሽኩልነቱ ሽኩል ዝብእስ ቀርኒ ይነክስ ከም ዝበሃል ሸኩሉ እንተነኣሰስ ምስ ኣብይ ኣሕመድ እውን ኣይተማኸረን ይመስለኒ። ትማሊ እዚ ኩሉ ዓዘፍዘፍ ኣውፂኡ ክንሪኦ ኢና ሓደ ብሓደ ትርጉም ዘለዎም ንህዝቢ ትግራይ ናብ ሓደጋ ዝእትዉ እውን ስለ ዘለዎ ክንሪኦ ኢና። እዚ ኩሉ ጉድ ተዛሪቡ ተዛሪቡ ግን ኣጋ ምሸት ኣብይ ኣሕመድ ናብ ህወሓት ደዊሉ ወዲ ወረደ እንተገበርናዮ ኸ ኢልዎ። ኣነ እየ ዝብል ነይሩ ጌታቸው ግን ካሊእ ተሪፉስ ክንሪኦ እንዲና ሓደ ብሓደ ሓዝኒ። ባጀት እንተይተረፈ እዚኣ ሕትም ኣቢለ ክሕዛ እየ ንፅባሒታ ናብ ልመና ናብ ፅርግያ ክወፅኦም እስካዕ ምባል ጃህራ ነይሩ። ወያ ኣብይ ኣሕመድ ግን ያው ሰው ኢሉ ባምቡላ ምዃኑ ዶ የርኢ የሎን። ክላ ንስኻ ኣይትረብሕን፣ ተልእኾ ናተይ እውን ክትፍፅም ኣይከኣልካን ይትረፍ ዶ ካሊእ። ስለዚ በቃ እቲ ዝበልዎ ይኹን ተባሂሉ ወዲ ወረደ እንተገበርናዮ ኸ ኢሉ ባዕሉ ኣብይ ኣሕመድ ከም ዝሓተቶም ሙሉእ መረዳእታ ኣለኒ። ወዲ ወረደ እንተገበርናዮ ኸ ኣብዛ ናይ ጌታቸው ኢልዎም፣ በል ተማኺርና ክንነግረካ ኢሎም። መደራደርቲ ንሶም ስለ ዝኾኑ፣ ክልቲኦም ስለ ዝኾኑ፣ ህወሓትን ፌደራል መንግስትን ስለ ዝኾኑ፣ ተማኺርና ክንነግረካ ኢሎሞ፣ ተማኺሮም ነጊሮሞ፣ እታ ዋንጫ ወዲ ወረደ እንተይወሰዳ ኣይተርፍን ማለት እዩ። ተጻሒፉ ወዲ ወረደ ወሲድዎ ኣሎ ተባሂሉ እስካዕ ዝወፅእ ወሲድዎ ኣሎ ምባል ዘይክንደፍር ንኸውን። ግን እታ ዝበልኩኹም ተገይራ ኣላ። ሓቲትዎም ኣሎ፣ ሰሙን ኣፅዲቖም ኣለዉ፣ ተቐቢልና ኣለና፣ ንስማዕማዕ ኢና ኢሎም ኣለዉ። ኣብዚ ተበፂሑ ኣሎ። ሕዚ ንወዲ ወረደ ከምታ ቅድሚ ሕዚ እውን ዝብላ ህዝብኻ ምድማፅ፣ ኣብ ጎኒ ህዝብኻ ምስላፍ፣ ሕግን ሕግን ተኸቲልካ ጥራሕ ምስራሕ እያ እታ ናተይ ለበዋ። ከም ሚድያ፣ ከም ትካል፣ ከም ደደቢት ኣብ ጎኑ ኣለና። ፅቡቕ እስካዕ ዝሰርሐ፣ ህዝባዊ እስካዕ ዝኾነ፣ ናይ ህዝቢ ሕቶ እስካዕ ዝመለሰ ኣብ ጎኑ ኣለና። ወዲ ወረደ ይኹን ካሊእ ይኹን። ፀረ ህዝቢ እንድሕር ከይዱ ግን ከምታ ንጌታቸው ገና ብጊሓቱ ብልቕ ከብለን ከሎ ተን ፀረ ህዝቢ ዝኾና ነገራት ኢና ጀሚርና። ህዝበይ ምስክረይ እዩ። ንፅባሒታ እየ ጀሚረ ኣነ። ፅባሕታ ጌጋ ዝኾና ነገራት ምኻድ ምጅማሩ። ፅባሕታ ባዕለይ እውን ናብ ነቐፌታ ኣይኣተኹን፣ ሓቲተዮ እየ ብፅሑፍ። ኣብ ቅድሚ ህዝቢ እየ ተዛሪበ። ክመፅእ ሓቲተዮ ኣይመፀን፣ ግደፍ ጌጋ ኢለዮ ኣይገደፈን። ድሕሪኡ ምስ ጨነቐና ህዝቢ ናብ ሓደጋ ክኣቱ ኣይደለናን። ብልፅግና ምዃኑ እናተረዳእና የኸይድና ተቓሊስናዮ። ካብ ማንም ንላዕሊ ማንም ደሓር ተጠውዩ ዝኣተወ፣ ደሓር ተጠውዩ ዝኣተወ እዩ። ደደቢት ደደቢት እዩ። ሃይለ እውን ሃይለ እዩ። ካብ ጊሓት ተቓሊስና ኢና። ከምኣ እያ ንኻሊኡ፣ ወዲ ወረደ ይኹን ካሊኡ። ጌፆ ክኸዱ እንተጀሚሮም ግደፉ ንብል መጀመርያ ብውሽጢ። ግደፉ በልዎም ንብል ድሕሪኡ ብሰብ። ካብኡ ብሚድያ ንኣቶ። ምስ ህዝብና ኮይንና ንቃለሶ። ምስ ህዝብና ኮይንና ከም ንስዕር ኣይንጠራጠርን። ከምዚኣ እያ። ወዲ ወረደ፣ ቢሮ ናይ ወዲ ወረደ መግለፂ ኣውፂኡ ኣሎ። መግለፂ ዘውፅኦ እንታይ እዩ ዝብል? ብዓቕምና ዝፍታሕ ኮይኑ እንዳሃለወ ፖለቲካዊ ኣፈላላይን ካሊእን ናይ ትግራይ ብዓቕሚ ትግራይ ዝፍታሕ ኮይኑ እንዳሃለወ ካሊእ ሓይሊ ምፅዋዕ፣ ሳልሳይ ወገን ምፅዋዕ ፀገም ህዝቢ ንምንዋሕ እንተዘይኮይኑ፣ ፀገም ህዝቢ ንምግዳድ እንተዘይኮይኑ መፍትሒ ከምፅእ ኣይኽእልን። ከምዚ ክትገብር ኣይነበረካን ማለት እዩ። ሎሚ ቅነ ዘይንቡር ውሳነታትን መግለፅታትን እናተረኣዩ ቀንዮም እዮም ይብል። እቲ ኣዘዝቲ ግንባራት ዝወሃብ ዝነበረ፣ ንቢሮ ሓላፊ ናይ ቢሮ ሰላምን ፀጥታን ዝተዋሃበ፣ ከምኡ እውን መግለፅታት ዝወሃብ ዝነበረ፣ እዚኣቶም ዘይንቡር እዮም ኢልዎም። ካብኡ ሓሊፉ ግን ፌደራል መንግስቲ ጣልቃ ንክኣቱ ምፅዋዕ፣ ዝተጀመረ ሰላም ምስ ፌደራል መንግስቲ ኮይና ዝጀመርናዮ ናይ ሰላም ጉዕዞ ዋላ ክንዲ እቲ ንደልዮ ከፍሪ እንተዘይከኣለ፣ እታ ዘላ ተስፋ እውን ንምፅልማት እንተዘይኮይኑ ክፈትሖ ዝኽእል ፀገም የለን። ምስ ፌደራል ንሰርሕ ኣለና ኢና ንሰላም። ለዚ እታ ተጀመረት ንምፅልማት እንተዘይኮይኑ፣ እቶም ዘተኣሳስሩና ብዙሓት እንብሎም ንሕና፣ እዚኣቶም ንምትዕንቓፍ እንተዘይኮይኑ ዘምፅኦ ለውጢ የለን። ብዓቕምና ዝፍትሑ ንኻሊእ ክፈትሐልካ ምፅዋዕ ግን ዘሰክፍ እዩ ኢልዎ ኣሎ። ዘሰክፍ እዩ። ዘሰክፍ ጥራሕ ኣይኮነን፣ ውርደት እዩ። ብጣዕሚ ውርደት እዩ። እቲ ፀገም ካሊእ መንገዲ ንክሕዝ ምፍታን ኣግባብ ኣይኮነን ኢሉ ኣቕሚጥዎ ኣሎ። ካሊእ መንገዲ ንክሕዝ እቲ ፀገም ፅዒሩ እዩ ጌታቸው። ኣብቲ ናይ ትማሊ ማለት ብጣዕሚ ብዝሕፍር መንገዲ ኣብቲ ናይ ትማሊ ፃዕሪ ጌታቸው እንዳረኣናዮም ፀኒሕና ኢና። ካብቶም ትማሊ ዝፅዕሮም ዝነበረ ጌታቸው እቲ ሓደ ሙቕ ክብለኒ ከሎስ ሃገር እያ ትግራይ ይብል ነይረ እየ ኣነ። ትግራይ ሃገር እያ ኢልካ ምምናይስ ምምናይ ይከኣል እዩ፣ ክኾን ግን ኣይኽእልን ኢሉ ተዛረቦ። ፌደራል መንግስቲ ዝሰርሖም ዝነበረ ፅቡቓት ነገራት ከይዛረብ፣ ፌደራል መንግስቲ ዝሰርሖ ፅቡቕ ምዝራብ ንዓይ የግምግመኒ ስለ ዝነበረ ሕማቕ ሕማቑ እየ ዘልዕል ነይረ። ይቅርታ ግበረለይ እዩ። ዓፉ በለኒ ኣብይ ኣሕመድ። ከምዚ እዩ ዝብል ነይሩ። እሳ ማለት እያ እዚኣ። ፌደራል መንግስት የሰራቸው በጎ ነገሮች መጥቀስ ባንዳ ስለሚያስብለኝ በወቀሳ ላይ ነበር የማተኩረው ኢሉ። በጃኻ ይቅርታ በለኒ፣ ንዓኻ ዝወቕሰካ ነበርኩስ ከምኣ ውቐስ እንዳበሉኒ እዮም። ተዘይወቒሰካ እውን ስለ ዝፀርፉኒ፣ ባንዳ ስለ ዝብሉኒ እየ ዝፀርፈካ ነይረ እምበር ትፅረፍ ኣይኮንካን። ሃገር እያ ትግራይ ማለት ኣይንራኸብን ምስ ፌደራል ዝብል ዝነበርኩ በረኻ ኮይነ እውን ሞቅ ሲለይ ነው እንጂ ከምኡ ኢልካ ምምናይስ ብሱር ዘይከኣል እዩ። ምምናይ ይከኣል እዩ፣ ግን ክኾነ ኣይኽእልን። ከርእየኩም እየ እዚአን ቃል ብቃል ዝበለን ባዕሉ ማለት እዩ። ናይ ተፈናቐልቲ ጉዳይ እውን ፌደራል መንግስቲ ኣይኮነን ሒዝዎ ባዕልና ኢና ኢሉ። እዚዩ ዓብዪ ንስሃ እዩ። ንሕና እውን ከምኡ ኢና ንብል ነርና። ጌታቸው ሒዝካዮ። ሰይ፣ ኣነ ዝኾነ ግዜ ተቐየሙኒ ሰባት ዝደወሉለይ ነይሩ። ልቢ በል ህዝቢ ትግራይ፣ ሽምግልና ዝሓዙኒ ነይሮም። ንጌታቸው ተጽልሞ ኣለኻ፣ ጌታቸውስ ተመዛበልቲ ከይምለሱ መሬት ትግራይ ንክውረር ተሰማሚዑ መፂኡ እዩ ኢልካ ጸሊምካዮ። ሽምግልና ንዓይ ሒዞምኒ ደርጊ ዝነበሩ እዮም። ገሊኦም ዓበይቲ ሰብ ሙያ እንብሎም፣ ከምቲ ትማሊ ዝጠቐስኩልኩም ሓደ ሜዲካል ዶክተር፣ ድግፈካ ነይረ፣ ይድግፎ ነይረ እዚ ሚድያ እዚ ምባልካ ግን ጌጋ እዩ፣ ኣይገበረን ኢሉኒ። ድሓር ኣቃሊዕናዮ። ሎማዓንቲ ከዓ ኣይምን ትማሊ ቃል ብቃል ነጊርኩም፣ ፌደራል መንግስቲ ተመዛበልቲ ንኸይምለሱ ኣይሓዘናን፣ ንሕና ኢና ጌርናዮ ኢሉ። ከስማዓኩም እየ እዚኡ። ኦኬ፣ መሬትና ዝሓዘ ፌደራል መንግስቲ ብናይ ጌታቸው ፍቓድ እዩ ማለት እዩ እኒሄ ብከምዚ ክብል ከሎ። 2 ዓመት ሙሉእ ተዋሂብዎ ስለ ተመዛበልቲ ሓንቲ መዓልቲ ተዛሪቡ ዘይፈልጥ ጌታቸው፣ ስለ ተመዛበልቲ ሓንቲ ነገር ዘይሰርሐ ጌታቸው ባዕሉ እዩ ተመዛበልትና ከይምለሱ ገይርዎም ማለት እዩ። ስኢልና ኣይኮናን እኮ ጌታቸው ብልፅግና እዩ ንብለኩም ነርና፣ ባንዳ እዩ ንብለኩም ነርና። እዚኦም እውን ሓዊስካ እዩ። ከም ዝበልክዎ በጀት ኣነ ስለ ዝእዝዝ ሕትም ከብላ እየ። ፌደራል መንግስቲ በጀት ምሓዝ እውን ኣየድልዮን፣ ምድንጓይ እዩ እዚዩ። ሕትም ከብላ እየ፣ ወፂኦም ክልምኑ እዮም ኢሉ። እዚ ተገይሩ። ዓዲ ሰብ ከም ዘይብላ ማንም ሃዳሚ ኣዲስ ኣበባ ከይዱ፣ ማንም ሃዳሚ ኣሜሪካ ከይዱ፣ ኣሜሪካ ዝኸደ እውን ምስ ኣሜሪካውያን፣ ኣዲስ ኣበባ ዘለዉ እውን ምስ ሽዋውያን ኮይኖም ህዝቢ ትግራይ ሕጂ እውን ክነፅንተካ ኢና ይብልዎ ኣለዉ። እሳ እያ እታ ፃውዒት። ሕመቕ ናቶም እዚኣ እያ። ነዚኣ መልሲ ኣለዋ ኢለኩም እየ። መልሲ ሓደ ብሓደ ክንሪኦ ኢና። ናይዘን ሕዚ ኣዲስ ኣበባ ከይዱ ምስ ሽዋውያን ዝሰርሕ ዘሎ ቃል ብቃል ተገቲሩ ዝተዛረቦን፣ ኣሜሪካ ከይዱ ምስ ዲፕሎማት ድዩ ምስ ሴናተራት ድዩ ኣራኽቡን እንዳበለ ዝሓትት ዘሎ ፃድቃን ዝገብርዎ ዘለዉ፣ እዚ ኣጉል ክሕደት እንድዩ። ንቅልፅም ህዝቢ ትግራይ ክስዕር ዘይኽእል እንድዩ። ክንስዕር እንተኮይንና ከምዚኦም ዝበሉ ናይ ግዕዘ መግለፂ ዝኾኑ ሰባት ከየሽንፉ እንተኮይኖም፣ ቀዳማይ ሓድነት ምጥንኻር፣ ካልኣይ ኣብያተ ምኽሪ ዝበሃላ ፈጣን ፈጣን ሰብ፣ ቫይብራንት ቫይብራንት ዝኾኑ ሰባት ክኣትውወን ምግባር። ወስኹ፣ ክውሰኽ እንድሕር ዘድሊ ኮይኑ። ወሰንቲ ኩኑ፣ ድቃስ ኣየድልን። ሕዚ ገንዘብ ክሕዝ እየ ኢሉ። እንታይ ክብለኩም ቀንየ? ባጀት ናይ ፌደራል 12 ቢልዮን ድን ዝበልፃስ 40 ኩንታል፣ 50 ኩንታል ወርቂ ብወርሒ ብ2 ወርሒ ዝኸይድ። እንታይ እናበልኩኹም ቀንየ? ሳይ እኮ ወረዳ እዩ እቲ መንግስቲ፣ እቲ ዝሓየለ መንግስቲ ወረዳ እዩ፣ እቲ ዝሓየለ መንግስቲ እቲ ጣብያ እዩ። ኣብ ጣብያ ዘሎ ቤት ምኽርን ኣብ ወረዳ ዘሎ ቤት ምኽርን ምስ መራሕቶም ኮይኖም ካብ ወረዳ ንታሕቲ ዘሎ ብምልኡ እቲ መዋቕር ኣጠንኪሮም ማንም ባንዳ ከይኣቶ ሸላኹ ከይተርፍ ገይሮም ደቀቕትን ንኣሽትን ትካላት ይኽፈቱ፣ መናእሰይ ወድቡ፣ ሃብዎም ንመናእሰይ። መናእሰይ ከዓ ብሕግን ብስርዓትን ግብሪ ክፈሉ። ሃፍትና ቀስ እንዳበልና በቶም ምሁራን መናእሰይና፣ ተማሃረ እዩ እቲ መንእሰይ መብዛሕትኡ። ሃፍትና ባዕልና እንዳውፃና፣ ሃፍትና ንባዕልና እንዳተጠቐምና፣ ደቀቕትን ንኣሽትን እንተኮይነን ካብ ናይ ወረዳ ንታሕቲ ዘሎ ኣብ ዘሎ ቦታ ግብሪ ዝኸፍላ እንተኮይነን፣ ዋላ ናብ ዞባ ናብ ክልል፣ ናብ ክልል ማለት እየ፣ ናብ ክልል ዋላ እተን ወረዳታት ዝህባ እንተኮይነን፣ እቲ ዞባ ብሪጅ እንድዩ፣ ካብ ክልል ንታሕቲ ኣብ ዘሎ ብዘሎ ደረጃ ዝፍቀደሎም ሰብ ሃፍቲ ክኣትዉ ኣለዎም። እዚኦም ዝኸፍልዎ ግብሪ፣ ህዝቢ ዝኸፍሎ ግብሪ ናይ ትግራይ ጉዳይ ሙሉእ ብሙሉእ ፈቲሑ እዩ። ማለት ካብ ዓቕምና ንላዕሊ ክኸውን ዝኽእል ንፌደራል ንሰዶ ነገር ኣይክህሉን፣ ክህሉ እውን የብሉን። ወረዳታት እውን ናብ ክልል ትሰድኦ ናትክን ጉዳይ ምስ ወዳእክን ክኾን ክኽእል ኣሎ። ወረዳ ንኣብነት ንድጎማ ንመናእሰይ ዝኸውን ኣድላይ እንተኮይኑ ኣብታ ወረዳ ምስ ተወደአት ንሱ ምስ ተወደአ፣ መንገዲ ምስራሕ ዘድሊ እንተኮይኑ መንገዲ እውን ምስ ተሰርሐት፣ ተረፍ እንተሃልያ ናይተን ግብሪ ቅርሺ ትኹን 2 ቅርሺ ናብ ክልል ክትከድ ትኽእል እያ። እዚ እንተገይርኩም ሕትም ዝበለ እዩ ዝኸውን። ስለዚ ወረዳ እዩ ቤት ምኽሪ ናይ ወረዳን ናይ ጣብያን ጠንክሩ እያ እታ መልሲ ናይ ቀዳመይቲ። ክጥንክር ከሎ ንገንዘብ ጥራሕ ተይኮነ ሸላኹ ከይርከብ ልምዓት ጉጅለ እቲ ብጣዕሚ ከዋፀና ዝኽእል ብዙሕ ለውጢ እውን ተረኣየሉ እዩ። ብዙሕ ሓበሬታ ዝቀያየራ፣ ብዙሕ ናይ ልምዓት ከይዲ ንጥፈታት ዝግበረሉ፣ ዋላ ሓደ ንሓሙሽተ እውን ክንደይ ባንዳ ዝተሓዘሉ፣ ክንደይ ሰላሊ ዝተሓዘሉ እዩ። ከምኡ ዝበሉ ውዳበታት ምጥንኻር፣ ውዳበታት ምጥንኻር፣ ውዳበታት ምምስራት እንደገና፣ ኦኬ፣ ቤት ምኽሪ ምጥንኻር፣ ቤት ምኽሪ ወሲኑ ነቶም መራሕቲ እውን ምጥንኻር፣ ወረዳታት ጠንኪረን ንዞባ ምጥንካር፣ ዞባታት ጠንኪረን ንክልል ምጥንካር። That's it። ካብኡ ዝጎደለና ነማልእ ኩልና። ሚድያ ዝጎደሎ የማልእ፣ ህዝቢ ዝጎደሎ የማልእ፣ ሰራዊት ዝጎደሎ የማልእ፣ መሪሕነት ዝጎደሎ የማልእ። መን እዩ ክመፅእ ከምዚ ምስ ተገበረ? እዚኣ እያ እታ መልሲ። ጌታቸው ዝበሎም ግን ንርኣዮም ሓደ ብሓደ። ቅድም ኢሉ ኣብ ትግራይ ሚድያታት ተን ዝዘላ ዝነበራ፣ ሕዚ ዳታቤዝ ሓዙ እውን ኢለኩም እዩ። ኣያን ሚድያ እያ ምስ ክሕደት ትሰርሕ ዝነበረት እሞ እንታይ ዓይነት ጓሓፍ ኣራጊፋ እያ ናብ ህዝቢ ክትኣቱ? ደስ ኢለን ስለ ዝተሰሓባ ስቕ ኢለን ክኣትዋ። ከምኡ ምዃኑ ናይ ህወሓት ይርዳእኒ። ትማሊ መግለፂ ይህቡ ነይሮም። ኣብቲ ነፍቲን መግለፂ ክህቡ ከለዉ ነተን ዝቃለሳ ዝነበራ ሚድያታት ከመይ ከግልልወን ከም ዝኽእሉ ካብ ትማሊ እዮም ጀሚሮም። ትማሊ ከይዶም ባንዳታትስ ትማሊ ንደደቢት ፈልዮማ። ዳድሕሬትኩም ክተርእየኩም እያ እዛ ሚድያ እዚኣ። እመኑኒ። ወንበር ናይ ሕድሕድ ዕሾኽ ክንገብራ ኢና። ከፍ ክትብል ኣይትኽእልን። ከፍ ክትብል እንተኾንካ ህዝቢ ዘመቻቸወልካ ጉዝጓዝ እንተሃልዩ ጥራሕ እዩ። ህዝቢ ሒዝና ኢና ንቃለስ ንሕና። ማንም መራሒ ኣሚንና ኣይኮነን። ህዝቢ ኢና ንኣምን። ጌጋ ኢኹም ትገብሩ ዘለኹም። ገና እንተይወግሐ ጌጋ እዩ። ኣነ ነዚ ኣይኮነን ክወቅስ። ተን ሚድያታት ትማሊ ምስ ባንዳታት ዝዘላ ዝነበራ ግን ጓሓፈን ከራግፋ ኣለወን። ክመፃ ኣለወን ናብ ህዝባውነት። ትኽክል እዩ። ሚድያ የድልየና እዩ። ክምስረታ ኣለወን። ካልኦት እውን ተን ዘለዋ እውን ክጠናኸራ ኣለወን። ነገር ግን ምስ ባንዳ እንተ ነይራ ምስ ጓሓፋ ክትመፅእ የብላን። ጓሓፋ ኣፅርያ ክትመፅእ ክትክእል ኣለዋ። ድምፂ ወያነ ትኹን፣ ትግራይ ቴሌቪዥን ትኹን፣ ካልኦተን ናይ ግሊ ይኹና። ኣበይ ነይረን? እንታይ ይገብራ ነይረን? ዳታቤዝ ይሃለኹም። ኦኬ፣ እዚ ክግበር ክኽእል ኣለዎ። ስለዚ ነተን ናይ ግልን ናይ ካሊእ ሚድያታት ሒዙ ኣብ ትግራይ ብዙሕ ፀረ ህዝቢ ዝኾነ ዘረባ መደረ ገይሩ እዩ ጌታቸው። ኦኬ፣ እዚ ገይሩ ሰሪሕናሉ ኢና። እንታይ እዩ ዝበሃል ከም ዝኣቱ ናብ ትግራይ ናይ ኢትዮጵያ መንግስቲ ናብ ትግራይ ከም ዝኣቱ ድሮናቱ ከም ዘንቀሳቕስ ኣብ መንጎ ሻዕብያን ኢትዮጵያን ዘሎ ኣፈላላይ እውን እናጠንከረ ይኸድ ከም ዘሎ ይነግረና ነይሩ። እቲ ንዛረቦ ዝነበርና ንዘመናት እዩ፣ ነዋርሕ እዩ። ሕዚ ኣዲስ ኣበባ ከይዱ ዝበሎም ግን ሓደ ብሓደ ንርኣዩ። ንኣብነት ስነ ስርዓት ምንድን ነው የምታወሩት? አልገባኝም። ቀጥይ ቀጥይ። በዚ ጀሚሩ። ንምንታይ በዚ ጀሚረልኩም መሲልኩም? እቶም ጋዜጠኛታት ኣሚኖምሉ ከም ዘይቀረቡ፣ ወራዳ ኮይኑ ህዝቡ ከዋርድ ከም ዝቐረበ ብተግባር ኣሚኖምሉ ኣብኡ ኮይኖም ሕቱኽቱኽ ክብሉ ከለዉ መቐለ ዘሎ መሲልዎ ስነ ስርዓት ገለታት እናበለ ከም ዝሰማዕኹም እዩ። ከምኡ ዝበሉ ጋዜጠኛታት ንዕኡ ዝነዓቕዎ እቲ ንዕቐት ኣብኡ እዮም ጀሚሮሞ። ኣብቲ መድረኽ እዮም ጀሚሮሞ። ስለዚ ሕዚ ዋላ ኣዲስ ኣበባ ክትፀንሕ ኢኻ ንወዲ ወረደ ክንመርፅ ኢና ክንሸሞ ኢና ኢሉ ኣብይ ኣሕመድ ክነግሮ ከሎ ብሓለዋ ክትፀንሕ ኢኻ ሽግር የብሉን ክንሕልወካ ኢና ኢልዎ እምበር ስልጣን ክህበካ እየ እውን ኣይበሎን። ክህብዎ ይኽእሉ እዮም ብሓለዋ ንሳ እውን እንዳሓለዉ ነተን ዝወዓለን ውዕለታ ህዝቢ ትግራይ ኣብ ምብስባስ ን2 ዓመት ነዚአን ክህብዎ ይኽእሉ እዮም። እቱ ዝገበሮ ፕረስ ኮንፈረንስ ግን ብኸምዚ እዩ ጀሚርዎ ክብለኩም ደልየ። ንኺድ። ግን ደግሞ በአስር ሺዎች የሚቆጠር ታጣቂ ዓላማዬ እስከተፈጸመ ድረስ በDDR ተካትቼ ወደ ሰላማዊ ኑሮ እመለሳለሁ ብሎ በጉጉት በሚጠብቅበት ሁኔታ ባለፈው ሲቋረጥ የራሳችን የአመራር አካሄድ የፈጠረው ችግር ነው። እኔ የጻፍኩት ግጥም አድርጌ ደብዳቤ የጻፍኩት ፌዴራል መንግስቱ ለምን ያቋርጣል ብዬ ነው። ውስጤ ያውቀዋል። የፌዴራል ኃላፊዎችም ቢያንስ አንተ እንኳ እንዴት እውነት አታወራም ይሉኛል። ልብ በል። እውነቱ እኛው ራሳችን በፈጠርነው ትርምስ ምክንያት ነበር የተቋረጠው። ልብ በል። ስለዚህ ከ75,000 በላይ የዚህ ተጠቃሚ እሆናለሁ ብሎ ይጠብቅ የነበረ ታጋይ ማን ነው ያስቆመው ንገሩን ብሎ አንገታችን ጠፍንጎ የያዘ። አሁንም በአስር ሺዎች የሚቆጠር ታጋይ አለ። ይህንን የDDR እርምጃ ግን ይህን ከመፈጸም ይልቅ የቀበሌ ማህተም ወደ መንጠቅ የምንገባበት አካሄድ ስለተፈጠረ ይህንን ማስፈጸም። ሶ ፕሪቶሪያ ብዙ ነገሮች ነው ያሉት። ሶ ፕሪቶሪያ የተሟላ መልኩ ከተፈጸመ ጊዜያዊ አስተዳደሩ አያስፈልግም። በምርጫ የተመረጠ መንግስት ነው ትግራይ ሊኖራት የሚገባው። በህዝብ የተመረጠ መንግስት ከሆነ ሁሉንም ኃላፊነቶችን በተሟላ መልኩ፣ ስለዚህ የጀመርነው የDDR እንቅስቃሴ ማጠናቀቅ መቻል አለብን። ራእዩ ኣብዚ ሕዚ ቀደም ትዝ ይብለኒ ሕውስዋስ መልመዲ ዝበሃል ነይሩ። ኣብ ሎወር ግሬድ ክንመሃር ከለና ሕውስዋስ መልመዲ ዝበሃል ኩሉ ዓይነት ዘጠቃለለ እዩ ሕውስዋስ መልመዲ። ሕዚ ሕውስዋስ እንድያ ጥዕና ዘለወን ዝመስላ ካብኡ መርዚ እንዳተሸኩዐን እየን። ሰራዊት ትግራይስ DDR ዝፅበ በቃ ክሓልፈለይ ኢሉ DDR ዝፅበ ምሲሉ እዩ ተዛሪቡ። 90,000 ሂብካስ ክልተ ክዳን ጥብቆን ስረን ምስ ገዛእካለን ዝውድኣ ሂብካሲ እዚአን ክትወሃቦ ዝፅበ እዚአን እያ መፍትሒ ኮይነንስ ነዚአን ዝፅበ DDR ዝፅበ ሰራዊት እዩ ዘለና። መዓዝ ኢኹም ንምንታይ ተቋርፅዎ እቲ DDR ኢሉስ እቲ ሰራዊት ብክሳድና ሒዙና እዩ። ሰራዊት እኮ እኒሄ እቶም መናእሰይ እኮ እዮም። ኣንታ ከመይ ይንዕቅዎ ይኾኑ እዚ ክሰምዑ ከለዉ። ድሕንነት ህዝብና እንተይተረጋገፀ ውሑስ ሰላም ንህዝብና እንተየምፃና ከላሽንና ካብ ማእገርና ኣይነውርድን ኢሎም ከላሽን ተሸኪሞም ፈቆዶ ቁርን ገደልን ዝንከራተቱ ሰራዊት ትግራይ 90,000 ናይ ሓንቲ ጥብቆን ናይ ሓንቲ ስረን ሙሉእ ክዳን እኳ ከኸድናኻ ዘይኽእላ ገንዘብ ንኽወሃቡስ ኢገርሊ በቃ በጉጉት የሚጠብቁ እዮም ኢልዎም። ከም ዝበለ ውርደት የለን። ኣነ ንባዕሉ እዩ ተዋሪዱ ባይዘወይ ማለት ወራዳነቱ ቀዲመ እየ ዝፈልጦ ሃይለ፣ ቀዲመ እየ ተቃሊሰዮ ሃይለ። ከም ትካል እውን ተቃሊስናዮ፣ እሱ እውን ተቃሊስና እዩ። ክንዲ ዝከኣሎ ገይሩ እዩ ኣብ ደደቢት። ግን ንህዝቢ ትግራይ ኮነ ንህዝቢ ኢትዮጵያ ንህዝቢ ዓለም ንህዝቡ ከዲዑ ኣብ ልዕሊ ህዝቡ ዝነብር ዝነበረ ቁርዲድ ምዃኑ ኣረጋጊፁ። ከም ዝበሃል የለን። ባዕልና ኢና ጠጠው ኣቢልና ግጥም ኣቢለ ፅሒፈ ኢሉ ግን ውሽጠይ ይፈልጦ እዩ። ፌደራል መንግስትስ በቃ ንምንታይ ከም ዘይትብል ገለ ውሽጠይ እናፈለጦ እየ ፅሒፈዮ እዩ። በቃ ምስኦም ይሰርሕ ከም ዝነበረ እዩ ዝነግረካ ዘሎ። ካሊእ ተኣምር የብሉን። ከም ዝበለ ወረዳነት የለን። እዚ እዩ ኮይኑ። እዚ ጥራሕ ኣይኮነን። መንግስት ጋር ሰላም እናርግ ማለት የኤርትራ መንግስት በተግባር ኢትዮጵያ የትግራይ ህዝብ ላይ የፈጸመውን ጭፍጨፋ በመካድ ሊሆን አይችልም። ሁሉም የፌዴራል ኃይሎች የፈጸሙት ጥፋት ተጠያቂ መሆን መቻል አለባቸው። የትግራይ ኃይሎች የፈጸሙት ጥፋት ካለ ተጠያቂ መሆን መቻል አለብን። በእነዚህ ጉዳዮች ላይ አትሊስት ከፌዴራል መንግስት ጋር የሚታወቅ ስምምነት አለ። የሚታወቅ እዚህ ግባ የሚባል ስምምነት ሳይኖርህ ፕሪቶሪያ በመፈረሙ ምክንያት አኩርፎ ከኢትዮጵያ መንግስት ጋር የተጣላ ኃይል ጋር ተሰልፈህ ኢትዮጵያ መንግስት ምናልባት ማስወገድ የሚቻልበት እድል ካለ ብለህ መንቀጭቀጭ በጣም አደገኛ ነው። ራእይዎ፣ እዚ እቲ መርዚ ናይ ኢትዮጵያ መንግስቲ ምውጋድ ዝከኣል እንተሃልዩ ኢሎም ዝንቅዥቀዡ ይብል ኣሎ። እንድሕር ከምዚ ኢሎም ዝሰርሑ ኣለዉ። ነዚኣ ንክገብሩ ምስ ኤርትራ ዝሓብሩ ዘለዉ፣ ምስ ኤርትራ ዝስማዕምዑ ዘለዉስ ናይ ኢትዮጵያ መንግስቲ ንምውጋድ እዩ ይብል። ስለ ኢትዮጵያ መንግስቲ ምውጋድን ዘይምውጋድን ኣተሓሳሲብዎ ጌታቸው። ስለ ህዝቢ ትግራይ ሰላም ኣይኮነን። ከምኡ ዝገበረ ሓይሊ ከሎ ድዩ? ኣበይ እዮም ከምኡ ገይሮሞ እንዶ ንገሩና። ኣበይ እዮም ከምኡ ገይሮሞ? እታ ህወሓት ትበሃል እውን ፍሉጥ ባዕሉ ቀዳማይ ሚኒስተር እውን ዝፈልጦ ንጌታቸው ብናይ ደብረፅዮን ደብዳቤ ተላኢኹ ዝተሳተፈሉ እንተዘይኮይኑ ድሕሪኡ ኮነ ቅድሚኡ ዝገበርናዮ ነገር የለን ትብል ኣላ። ንሕና እውን ፃሕቲርና መረዳእታ ዘይንስእን ሚድያታት ከም ደደቢት ዝበላ ፃሕቲርና ክንረኽቦ ይከኣልና። ወይ ንገረና ኣብዚ ተራኺቦም በል፣ ወይ ስቕ ኢሉ ናይ ቦጊማን ዓይነት ከምዚ ናይ ኣያጅቦ ዝብኢ ክበልዓካ እዩ ከም ዝበለ ሕንጉጓ ይመፀካ ኣሎ ዓይነት ከምዚ ዓይነት መፈራርሒ ህዝቢ ትግራይ ህፃን ገይሩ ንዕቀት ህዝቢ ትግራይ፣ ኣብ ልዕሊ ህዝቢ ትግራይ ዘለዎ ንዕቀት ዝገልፀሉ ዘሎ እዩ። ህዝቢ ትግራይ እዚኣ እንተዝፈልጣ ንሕወሓት ይኹን ንኻሊእ ተኣረም ምባል ዝሰግእ ህዝቢ ኣይኮነ። ኣበይ እዮም ተራኺቦም? ሕዚ ሪኢኹም፣ እቲ ኩሉ ነገር ተሸፋፈነ ዘሎ ዝመስል ግን ዘየለ ሓሶት ደጋጊሞም ወንጀለኛ ንምግባር ንሓደ ሓይሊ ዝኸድዎ ዘሎ እዩ። እዚ ናይ ኢትዮጵያ ፕላን እዩ። ተዋህቦ ኣሳይመንት እዩ ዝሰርሕ ዘሎ። ይገርም እዩ። ከምዚ ዝበለ ናይ ድንቁርና ጫፍ፣ ናይ ክሕደት ጫፍ ተራእዩ እውን ኣይፈልጥ። እዚኣ እዩ ዝገብር ዘሎ ጌታቸው። ቀሊል ከይመስለኩም እቲ ሕዚ ዝኸድ ዘሎ። ኦኬ፣ እቲ ዝበሎ መጀመርያ ጌጋ ኣይኮነን። ምስ ኤርትራ ይኹን ምስ ፌደራል መንግስቲ ሰላም ክመፅእ እንድሕር ኮይኑ፣ እቲ ዝበደልዎ ተፈሊጡ፣ እቲ ዝወሰድዎ ተፈሊጡ፣ እቲ ዝዕነውዎ ተፈሊጡ፣ እቲ ዝኽሕስዎ እውን ተፈሊጡ ክኾን ኣለዎ ምባል ነውሪ የብሉ። ኣብኣ ልጥፍ ኣቢሉ ግን ከምኡ ዝገብር ሰብ ከም ዘሎ ገይሩ ምምፅኡ የለን። ነቲ ህዝቢ መታለሊ እዩ። ህዝቢ ትግራይ ከዓ ዝታለል ህዝቢ ኣይኮነን። እዚ ይርዶ እዩ። ጌታቸው መን ምዃኑስ ፈሊጥዎስ እፎይ እኮ ኢሉ ተገላጊሉ። ተገላጊሉ። ማለት ንምዝራብ ወሳኢ እምበር፣ እንታይ ዝኾነት፣ I don't know ብምንታይ ከም ትመፅእ ኣይፈልጥን። መግለንጭዋ ዝበሃል ሕማም ኣሎ። ሕበጥ ይሓብጥ እሞ፣ ኦኬ፣ መግሊ ነገር እዩ ዝሕዝ። እስካዕ ዝፍንዳኣልካ መከራኻ ኢኻ ትበልዕ፣ ስቓዩ ጉድ እዩ። ሕዚ ልክዕ ከምኡ ክፍንዳኣልካ ከሎ እፎይ ከም ትብል፣ እፎይ ኢሉ እቲ ህዝቢ። ትቑስሊ ኣሎ፣ ገና እዩ ኣይሓወየን። ኦኬ፣ ምሕፃብ ከድልዮ እዩ፣ ክንክን ከድልዮ እዩ፣ ብዙሕ ብሰፊሑ ምስራሕ ከድልዮ እዩ። ከምቲ ናይ መግለንጭዋ ምስ ነትዐ እፎይ ትብል ግን፣ እቶም ሸኽሚ ዝነበሩ፣ ሕማም ዝነበሩ፣ ጾር ዝነበሩ ናይ ህዝቢ ቦግ ኢሉ ነቲዑ እፎይ ከም ዘብለካ እፎይ ኢሎም፣ እፎይ ኢሉ ህዝቢ። ከይዶም ኣዲስ ኣበባ ከም ዝበለ ጉዳጉድ ዋላ እናተዛረቡ እፎይ እንኳዕ ኸዱ። ሸኽሚ ወሪዱልና፣ ዝሄር ይሃብካ ሰራዊት ኢሉ። እንተመፂኦም እውን ከምቲ ዝበልክዎ ተሓተትቲ ኮይኖም ኣብ ዓዶም ምስ ህዝቦም ክነብሩ ምንም ፀገም የብሉን። ኣነ እንደውም እሱ እየ ሰጀስት ዝገብር። ህዝቢ እውን ከምኡ ከም ዝብል ኣይጠራጠርን። ይመለሱ፣ ስልጣን ኣይረኽብዋን። ግን ተሓቲቶም ምስ ህዝቦም ክነብሩ ተወሲኑሎም፣ ተፈሪድሎም ምስ ህዝቦም ክነብሩ ይኽእሉ እዮም። ከምዚ ዝበለ ፀለመ ግን የለን። ንሕወሓት ብፅእቲ እናገበርና ኣይኮነን። ኣይተገብረን ግን። ክንዱ ዝኣክል ዓቕሚ እንተዝህልዋ፣ ክንዱ ዝኣክል ትሰርሕ እንተትኾን ሕወሓትማ ኣብዘይ መበፃሕናን። ኣበይ ኣሎ? ክግበር ኣለዎ ባህሊ እያ። ምስ ኤርትራ እውን ብሰላም፣ ምስ ኣምሓራ እውን ብሰላም፣ ምስ ካሊእ እውን ብሰላም ክውዳእ እንተተኻኢሉ፣ ረኽቢ ትገብር ውድብ ክንዱ ዝኣክል ትኸይድ ውድብ እንተኾይና ብጣዕሚ ግርም እዩ። መጠቐመ። ንሳ እውን ኣብ ዘይትሰርሖ፣ ንሳቶም ከዓ ብዘየቋርፅ ሓሶት ግን እቲ ህዝቢ ዘለኣለሙ ትኩስ ድንሽ እንዳፈሰሶ ክነብር የብሉን። ከምዚ ዝበሉ ጉዳጉድ ግን ሓደራ ዝብሉ ኣነ ነቱ ኣብ ስልጣን ዝኒሄ፣ ነቱ ናይ ግዝያዊ ምምሕዳር ሓላፊ ናይ ምሻም ስልጣን ዘለዎ ሓይሊ ሓደራኹም፣ ካልኣይ ጌታቸው፣ ካሊእ ጌታቸው፣ ካሊእ በየነ፣ ካሊእ፣ ካሊእ ከምዞም ዓንተወይ ዝበልናዮም ከይተምፅሉ። ገምጊምኩም እትውዎም። ንሳቶም እውን ባዕልኹም ዝመረፅኩሞም ስለ ዝነበሩ ካልኣይ ጌጋ ሰሪሕኩም ህዝቢ ስቃዩ ከይተናውሕዎ ሓደራ እዩ። እምበር ጌታቸው እዚ እንዳበለ ውዒሉ ትማሊ ማለት እዩ። ሕዚ እዚ ጥራሕ ኣይኮነን፣ ብጣዕሚ ሓደገኛ ዝኾኑ ከዓ ተፈጠረ ድንገት ፌዴራል መንግስት ይዘናል የሚሉ ጥቂት ሰዎች አሉ። ፌዴራል መንግስት ምህረት አድርጌያለሁ፣ እገሌ እገሌ የምትባል ሰዎች ብላንኬት ምህረት ብቻ ሳይሆን እገሌ የምትባል ሰውዬ ፕሊስ ወደ ፈለግከው ቦታ መሄድ ትችላለህ ብለህ ንገርልን እየተባለ ጠቅላይ ሚኒስትሩ እየነገረው እኔም ሄድኩ፣ ኧረ እንዲህ እየተባላችሁ ነው እያልኩ ኖ። ሶ እነሱ ሰላም ተፈጥሮ ልንያዝ የምንችልበት እድል አለ ብለው ከሚሰጉ ይልቅ ህዝቡ ወደ ሙሉ እዚኣ ሕዚ እንታይ ይመስለኩም? ኣነ ዝትርጉማ፣ ዝተሓዙ ሰባት ሕዚ እውን ኣለዉ። እቲ ንብለኩም ዝነበርና፣ በብግዚኡ እንሕልፎ ዝነበርና እዩ ዘረጋግፀልና ዘሎ። ዝተሓዙ ሰባት ኣለዉ። ጠቅላይ ሚኒስትር ዝነገረንስ እንዳነገርኩ፣ እንዳኸድኩ ይነግሮም ነይረ ኢሉ። እንዳኸደ እዩ ዝነግር ነይሩ እምበር፣ ስለ ህዝቢ ትግራይ ወኪሉ፣ ስለ እሳቶም፣ ስለቶም ክእሰሩ ዝበሃሉ ዘለዉ ወኪሉ እውን መን ክትኣስር? ሰላም ዶ ፈጢርና ኣለና፣ እንታይ ትብል ኣለኻ ኢሉ ንዕኡ መጒተዮ ኣይኮነን ዝብል ዘሎ። ተዝነገረኒ እናኸድኩ ይነግሮም ነይረ። እኖ ክኣስረና እዩ ኢሎም ግን ፈሪሖም ከምዚ ይብሉ ነይሮም። ኣነ እውን ከምኡ እየ ዝብሎም። ክኣስርኹም ጥራሕ ኣይኮነን፣ ጀነራሉ፣ ናይ ፖለቲካ መራሒኡ፣ ኣብ ክሳዱ ገመድ እቲ ዝህቦ ከም ጌታቸው ዝበለ ክርከብ ከሎ ወጢጡ ወጢጡ ቃሊቲ ከስፍረኩም እዩ ኣብይ ኣሕመድ። ጥርጥር የብሉን። እንታይ እያ እታ መልሳ ነዚኣ ኸ? ህዝቢ ምድማፅ፣ ህዝቢ ምውዳብ፣ ህዝቢ ዝደልዮ፣ ህዝቢ ዝጠልቦ ኩሉ ምግባር። ኦኬ፣ ነታ ዓዲ ከሳግር ዝኽእል ምስራሕ፣ ከም መራሒ ፕሮኣክቲቭሊ ምርኣይ፣ ቀዲምካ ምርኣይ፣ እዚኣ ተድልየኩም። ቀዲምና ስለ ዝረኣና ኢና። ኣሲሩ ከብፅሓኩም እዩ ዝወዲ እዚ። ክኣስረኩም እዩ ኣብይ ኣሕመድ። ዝኣስረሉ ሰብ ከዓ ኣብኡ እኒሀ ንብለኩም፣ ይነግረኩም ኣሎ ባዕሉ። እዚኦም ሓደገኛታት እዮም፣ ግን ፅቡቓት ከዓ እዮም። ንዝሓስብ እእምሮ ንዘለዎ፣ ይኸው እዚኣ እዩ ዝብለኩም ነይሩ፣ እዚኣ እዩ ዝሓስብ ነይሩ ኣብይ ኣሕመድ፣ እዚኣ እዩ ዝልእኾ ነይሩ ንጌታቸው፣ ስለ ዝተጠንቀቑ ዝብል መልእኽቲ እዩ ዘርእየና። ንሕና እውን ንብሎ ዝነበርና እዩ፣ ሓድሽ ኣይኮነን ማለት እዩ። ካሊእ እውን ከምዚ ዝበለ ግን ደግሞ በአስር ሺዎች የሚቆጠር ታጣቂ ዓላማዬ እስከተፈጸመ ድረስ በDDR ተካትቼ ወደ ሰላማዊ ኑሮ እመለሳለሁ ብሎ በጉጉት በሚጠብቅበት ሁኔታ፣ ባለፈው ሲቋረጥ የቀበሌ ማህተም ወደ መንጠቅ የምንገባበት አካሄድ ስለተፈጠረ ይህንን ማስፈጸም። ሶ ፕሪቶሪያ ብዙ ነገሮች ነው ያሉት። ሶ ፕሪቶሪያ የተሟላ መልኩ ከተፈጸመ ጊዜያዊ አስተዳደሩ አያስፈልግም። በምርጫ የተመረጠ መንግስት ነው ትግራይ ሊኖራት የሚገባው። በህዝብ የተመረጠ ጌታቸው ዝብሎ ዘሎ ቃል ተኣትዩሎም ዝነበረ እንታይ ይመስለኩም? መረፃ ክናዋሕ እዩ። ክንዲ ድላይኩም ክትፀንሑ ትኽእሉ ኢኹም። እዚኣ ክትገብሩ ግን እታ ዝበልናኩም ግበሩ እዩ። እቲ ኣነ ብጣዕሚ ዘሕዘነኒ ከዓ አሁን ታጣቂ እያልን የገለጽን ያለ ነው DDR የሚጠብቅ ነው። የፖሊስ ኃይል ይኖረናል፣ እንደ ማንኛውም ክልል ሚሊሻ ይኖረናል። ከዛ ውስጥ የመከላከያ ሰራዊት የሚባል ሊኖረን አይችልም። ልብ በል። ትግራይ ሀገር ናት ብሎ ማሰብ የሚፈልግ ብዙ ሰው እንዳለ አውቃለሁ። እኔም ሞቅ በሚለኝ ሰዓት እንደዛ አስባለሁ። መመኘት ችግር የለውም። ኣይሓዘንኩምን? ያ ጌታቸው ጀሚሩ ክውድእ ከሎ፣ ጀሚሩ እስካዕ ዝውድእ ንህዝቢ ትግራይ ሕዚንዎ እዩ፣ ምንም ጥርጥር የብለይን። እዛ ቃል እዚኣ ግን ስቕ ኢላ እኮ እንኳዕ ኣብ ትግራይ ኮይኑ ተዛረባ፣ ሸዋ ኮይኑ እዩ ዝዛረባ ዘሎ፣ ሸዋ ከዓ ንሱ እያ ትሓስብ። ትግራይ ሃገር ክትኮን ኣይትኽእልን እያ ትብል። ሃገር ምዃን ስቕ ኢሉ ብባዕሉ ጥቕሚ ስለ ዘለዎ ኣይኮነን። ኦኬ፣ ምንጻል ጥቕሚ ስለ ዘለዎ ኣይኮነን። እቲ ጥቕሚ ዘለዎ ብታሪኽ እውን ንፈልጦ፣ ብሳይንስ እውን ብደንቢ ክትርጎም ዝኽእል፣ እንተ ሓቢርካ እናተወሰኽካ እናተደመርካ እንተኸድካ እዩ። ኢትዮጵያ ዘለውኣ ክልላት ጥራሕ እንተይኮነ ንጅቡቲ ከምፅእ ዝኽእል፣ ንሶማልያ ከምፅእ ዝኽእል፣ ንኤርትራ ከምፅእ ዝኽእል፣ ናብ ካሊእ እውን ከምኡ እናተኣከብካ ዩናይትድ ስቴትስ እንዳኾና እንድሕር ከይደን ንጥንክር፣ ንበዝሕ፣ ንድመፅ እምበር ኣይመተጎዳእናን። ብሓደ ከናብር ዘይኽእል ኣተሓሳስባ ዘለዎም ሓይልታት ግን ናብ ሓደ ክመፁ ከለዉ ከምቲ ወዲኦምና ዝኒአው ሕዚ በብግዚኡ እንዳመፁ ሚልዮናት ዘኽስሩና ዘለዉ፣ ህዝብና ንኽስደድ፣ ንኸይንዓቢ፣ ከይንልወጥ ዝገብሩና ዘለዉ፣ ልክዕ ከምኡ እንዳገበረት እታ ዓዲ እንዳበልዓትካ ትነብር። ክናበብ ዘይኽእል ኣተሓሳስባ ዘለዎም ተተደሚሮም ይባልዑ፣ ይዋድኡ። ክትናበብ እንተኽኢልካ፣ ተኸባቢርካ እትገብሮ ምድማር ግን ግርም ነይሩ። ኣብ ኢትዮጵያ እዚ ክሰርሕ ከም ዘይኽእል ብተግባር ርኢናዮ ኢና። ኣማኢት ዘመናት ኣብዛ ዓዲ እዚኣ ክንበር ከሎ ህዝቢ ትግራይ ዋጋ እናኸፈለ እዩ ጸኒሑ። ክባር ዋጋ እናኸፈለ እዩ ጸኒሑ። ሕጂ እውን ከፊልና፣ ትማሊ ትማሊ ብዓይንና ዝረኣናዮ። ኦኬ፣ እሞ እዚ ዝረኣየ ህዝቢ ክንደይ ግዜ ኣነ ኣብ ከምዚ ዓይነት ጸበባ ክነብር፣ ክንደይ ግዜ ድራር ኣዛብእ ኮይነ ክነብር፣ ዓደይ ክምስርት እየ ኢሉ ተጋዳላይ ክወፅእ ከሎ፣ እንተነኣሰ እታ ተስፋ ከምዚ ጌርካ ከመይ ጌርካ ትምንጥሎ? እንተነኣሰ እታ ተስፋ ንምንታይ ትምንጥሎ? ናፅነተይ ክረክብ፣ ነፃ ሃገረ ትግራይ ክምስርት እየ ኢሉ ዝቃለስ ዘሎ ተጋዳላይ እንተኾይኑልካ፣ ዓቕምኻ ክንዲ ዝፈቐዶ ስልጣንካ ተጠቒምካ እውን ትሰርሓሉ፣ ትሕግዞ። ከመይ ጌርካ ንኸምዚ ዝበለ ተጋዳላይ፣ ንኸምዚ ዝበለ ተቓላሳይ ህዝቢ ተስፋ ተፀልምተሉ? ክትምነያ እንተኾንካ እምበር ህዝቢ ትግራይ ኣይትግንፀልን ኢኻ። ክትምነያ፣ ኦፍ ኮርስ ትግራይ ካብ ማንም ኣይትግንፀልን፣ እታ ሩት ንሳ እያ። ካሊእ ከምዙ ግላግሊኡ እንዳራገፈ ዝኸይድ፣ ክሕደስ ከሎ ፅኽድም ከምኡ ማለት እዩ። ነፃ ክትከውን ኣይትኽእልን ኢልካ ንህዝቢ ምንጋር ግን ተስፍኡ ንምንታይ ትምንጥሎ? እንኳዕ ኣብ ጌታቸው ዝተመርኮሰት ተስፋ ይሃለወትና። ተስፋና ኣብ ቅልፅምና እዩ፣ ኣብ ሓድነትና እዩ። ተስፋና ኣብ ህዝብና ኣብ ሰራዊትና እዩ። ከምዚ ዝበለ ጉድ ግን ተሸኪሙ እዩ ፀኒሑ እቲ ህዝቢ። ጌታቸው ዝበሃል ሸኽሚ ተሸኪሙ እዩ መፂኡ እቲ ህዝቢ። እዚ እቲ ክሕዝን ዝኽእል። ሕዚ ሰራዊት ይኹን ህዝብስ 90ን ገለን ፐርሰንት ይድግፈኒ ይብል ነይሩ ትማሊ። ዜሮ ርኢኻ። 0.0001 ዝድግፎ ሰብ የለን። እቶም ናቱ ዘንጨብጭቡ ዝነበሩ እውን እንኳዕ ኸደ፣ ንሕና እኮ የተጠቐምና፣ እንቶም በላዕቲ ካልኦት እዮም ነይሮም ምባል ጀሚሮም ዶ እኒኦም? ባዕሎም ዶ ይለፋለፉ ኣለዉ? ከምዚ ዝበለ ጉድ እዩ ገጢሙና ነይሩ ማለት እዩ። ዕብዳን እዩ። እቲ ዕብዳን ከይልክመና ግን ወፂኡ ኣሎ ባዕሉ፣ ወፂኦም ኣለዉ ባዕሎም። ሰላማዊ ሰብ ኮይኖም ክምለሱ ሸምግሉ። ሽምግልና ኢልኩም ድሕሪ ሕዚ ጉድ ናብ ህዝቢ ትግራይ ከይተምፁ ሓደራኹም። ወዲ ወረደ ክሕዛ እዩ ተባሂሉ እኒኦ፣ ወዲ ወረደ ይሓዝ። ሰብኣይ እዚ ግን ከይልክመና፣ ከይመላልኣና ዓቢዱ ስለ ዘሎ ማለት እዩ። ወይለከ ሰብኣይ ዓቢዱ፣ ዓቕሊ ጽበትስ ዘይገብሮ ዘይብሉ፣ ኣንታ በዚ ፈሊጡ ደዩ ክመላለአና ደልዩ። ብዘይ ምሕረት እዚኣ በሉለይ ንጌታቸው። ሞቱ ፈሊጡ፣ ህዝቢ ትግራይ ፍጹም ከም ዘይቕጽሎ ፈሊጡ፣ ክመላላእና፣ ህዝቢ ክመላላእ፣ ዕላማታት ህዝቢ ጸልሚቱ ክኸይድ፣ ወጻዕ ህዝቢ፣ ጸገም ህዝቢ፣ እቲ ሽግር፣ እቲ ህዝቢ ተሸኪምዎ ዘሎ ንክቕጽል፣ ተመዛበልትና ከይምለሱ፣ መሬትና ከይምለስ፣ ክብርና ከይምለስ፣ ከይንኽበር፣ ብመንነትና፣ ብቋንቋና፣ ብኽብርና ንዓለም ከይንፋለጣ መንገድታት እናዓጸወ ክነብር ክቃለሶም እዩ እውን ኢሉ እኮ። ክቃለሶም እዩ ኢሉ። ዝቃለሰለን ተን ሕዚ ዝብለን ዘሎ እዩ። ክትምነ ትኽእል ኢኻ፣ ሃገር ግን ኣይትኾንን ይብለካ ኣሎ። እንኳዕ ኣባኻ ኣብ ናትካ ኢድ ተንጠልጠለት ህልውና ይሃልወታ እዛ ዓዲ እምበር ተገላጊላ እውን ኣላ፣ ክቕጽል ክኽእል ኣለዎ በሃሊ እየ። ማርያማዊት ብደንቢ ገይራ ነጊራቶ እያ። ኣነ ምስ ማርያማዊት ብደንቢ እየ ዝስማዕማዕ። ይኸው። እኔ አንተን ቢያደርገኝ እናቴ ወይ እንደኔ ያለውን ወለድሽ ወይ፣ ምነው በእናቴ ውስጥ እያለሁ በሞትኩ ነበረ እንደሚለው በእናቴ ውስጥ ሆኜ ብጨነገፍ ይሻለኛል ብትል ይሻልሃል። ኣነ እውን ንሳ እየ ዝብሎ። ውርደት እዩ። ውርደት እዩ። በቃ ማለት፣ ካብዚ ንላዕሊ ውርደት እውን ተራእዩ ይፈልጥ። ከምዚ እሞ ከዓ ሸኪሉ ዝበልክዎ ዓንተ ወይ ስኽ እንተዝብል፣ ስቕ ኢሉ ምስ ከደ ስኽ እንተዝብል፣ እቶም ተጋግዮም ዝድግፍዎ ዝነበሩ እውን ተወሰነ መዓልቲ መገዝኡ ነይሮም እንዳደገፉ። እቶም ተጋግዮም ውሑዳት ዋላ ኮይኖም፣ ተጋግዮም ዝድግፍዎ ዝነበሩ ዋላ ውሑዳት ይኹኑ፣ ንእሽተን መዓልቲ ንኸይጸንሑ ገይርዎም፣ ተለኢሎም ናብ ህዝቦም ክምለሱ ገይርዎም እምበር፣ ተጠቐሙ የለን። ከም ዝበለ ውርደት የለን። እና ሓቃ ዝበለቶ ትኽክል እዩ ማለት እዩ። እዚ እንድሕር ኢልና፣ ካሊእ እውን እናሃለኹ ዘልዕሎ ናይ ሕጊ ዝተኸበረለን ቦታታት ቅድም ኢለ ገሊፀ እየ። ዞባ ምብራቕ፣ ዞባ ደቡብ ምብራቕ፣ ዞባ መቐለ፣ እዚኣተን ሕጊ ተኸቢሩለን ኣሎ። እቲ ዝተረፈ እውን ክቕፅል ምዃኑ እዩ። ነገር ግን ሕገ ምኽባር ናይ ግድን ተመዛበልቲ ወገናትና ክምለሱ፣ መሬትና ክምለስ። ሕጊ ምኽባር ኣብተን ዝቖፀርክወን ዞባታት ጥራሕ ኣይኮነን፣ ኣብተን ካልኦት እውን ኣሎ ዘድልዮ፣ ሕጊ ምኽባር ዘድልዮ። ምዕራብ ትግራይ እውን ሕጊ ክኽበረሉ ክኽእል ኣሎ። ብላዕልን ብታሕትን ዘሎ ፀላኢ እውን ክወፅእ ክኽእል ኣሎ። ንክወፅእ ጥይት ምትኳስ ኣየድልየና። ሓድነትና ምፅናዕን ምጥንካርን፣ ኣለና ምባል፣ ብደንቢ ርእስኻ እንዳቕናዕካ ምኻድ እኹል እዩ። ጸላኢ እንዳፈርጠጠ እዩ ዝኸድ ድሕሪኡ። ጭርኡ ደጒሉ እዩ ዝሃድም። ብላዕሊ ይሃሉ ብታሕቲ ይሃሉ ጸላኢ ማለት። ለዚ እዚኣ ክሕሰበላ ክኽእል ኣለዎ እዩ። እዚ ንክግበር ከምቲ ዓንተቦ ዝበልክዎ ቤት ምኽሪ፣ ኣብያተ ምኽሪ ናይ ትግራይ ኩለን ክሰርሓ ኣለወን። ውድባት እውን ከምኡ ኣብቱ ሓድነት ኣብ ምጥንኻር እቲ ጸረ ሕገ መንግስቲ ዝኾነ፣ ጸረ ህዝቢ ዝኾነ፣ ጸረ ህልውናና ዝኾነ ከይዲ ኣብ ምቅዋም ክሰርሓ ኣለወን ዝብል እምነት ኣለኒ። ነዚዩ ኣመልኪቶም መግለፅታት ዘውፁ ኣብያተ ምኽሪ ኣለዉ። ሕዚ ኣብ ስክሪን ትርእይዎ ዘለኹም ናይ ቅዋም መግለፂ ናይ ከተማ ዓድዋን ናይ ሓሙሽቲአን ጣብያታትን እዩ። ኣብዚዩ ምናልባሽ ተተነቢብልኩም ፅቡቕ ተዘይኮነ ኣነ እውን ተን ትሕዝቶ ከቕምጠልኩም እየ። ግዝያዊ ቤት ምኽሪ ብዝብል ተጣይሹ ዘሎ ኣብ መሬት ሱር ዘይብሉ ንሽርሒ ዝተጣየሸ ስለ ዝኾነ ብትሪ ንቃወም ኢሎም ኣለዉ። ዌልዳን፣ ናይ ብሓቂ ክምጎስ ዝግብኦ እዩ። ደንቢ 21/2017 ዝበሃል እዚዩ ሕገ መንግስቲ ጥሒሱ ስልጣን ህዝቢ ኣሕዲጉ ህልውና ህዝብን እቱ ንሰላም ዝኽየድ ዘሎ ጉዕዞን ከፀልምት ዝኽእል ስለ ዝኾነ ነዚ እውን ብትሪ ንቃወም ኢሎም ኣለዉ። ዓንቀፅ 9 ንኡስ ዓንቀፅ 3 ካብ ሕገ መንግስቲ ዝተደንገገ፣ ካብ ሕገ መንግስቲ ዝተደንገገ ወፃኢ ስልጣን ምሓዝ ከም ዝኽልክል ይገልፅ እሞ እቲ ጉጅለ ክሕደት ግን ብደብዳቤን ብደንብን እንዳበለ ነቱ ሕገ መንግስታዊ ዓንቀፅ ሃደሽደሽ ኣቢልዎ ኣሎ። እዚ ፍፁም ዘይንቕበሎን ኣትሪርና እንቃለሶን ከም ምዃኑ ነፍልጥ ኢሎም። ህዝቢ ላዕለዋይ በዓል ስልጣን እናሃለወ ስልጣኑ ተመንጢሉ እዩ በዞም ናይ ክሕደት ሓይሊ። ስለዚ ስልጣን ህዝቢ ዝምንጥል ናይ ክሕደት ሓይሊ ብደንቢ ኢና ንቃለሶን ኣትሪርና ንቃወሞን ይብሉ። ሓድነትና ከምኡውን ዓቕምና ዘዳኸመ ናይ ክሕደት ሓይሊ ጉጅለ፣ ኣብቲ ግዝያዊ ምሕዳር ዘሎ ጉጅለ ኣግባብ ክሕዝ እንተዘይክኢሉ ብደንቢ ከም እንቃለሶ፣ ሓድነትና ንክጠናኸር፣ ዓቕምና ንክእከብ ኣትሪርና ከም እንቃለስ ነፍልጥ ኢሎም ኣለዉ። ተሓታትነት ክሰፍን እውን ክቃለሱ ምዃኖም፣ ነቶም ሕገ መንግስቲ ጥሒሶም ስልጣን ህዝቢ ሕዲጎም ዝኸዱ ዘለዉ ከም ዝቃለስዎምን ናብ ተሓታትነት ከም ዘቕርቡን ኣቐሚጦም ኣለዉ። ህዝቢ ንምብታን ዝግበር ሴራ እውን ንቃወም ኢሎም። ጸለመ ሰራዊትና እውን፣ ኣብ ልዕሊ ሰራዊት ትግራይ ዝግበር ጸለመ ፍጹም ተቐባልነት ዘይብሉ እዩ። ሰራዊትና ዋሕስ ህልውናና ምዃኑ ስለ እንፈልጥ ኣብ ጎኒ ሰራዊትና ኮይንና ንቃለስ ኢሎም ኣለዉ። ውሳነ ሰራዊት ትግራይን ህዝብን ውድብን እውን ንክኽበር፣ ውሳነ ሰራዊት ትግራይ፣ ውሳነ ህዝባዊ ኮንፈረንስ፣ ውሳነ ውድብ ህወሓት እውን ንክኽበር ኣትሪርና ክንቃለስ ኢና ኢሎም ኣለዉ። እዚዩ ከምቲ ትርእይዎ ዘለኹም በዓል ክልተ ገጽ ናይ ከተማ ዓድዋ ቤት ምኽርን ከምኡውን ኣብያተ ምኽሪ ናይ ሓሙሽተ ጣብያታትን ብሓደ ዝወሰንዎ ውሳነ እዩ። ከምኡ ልክዕ መግለፂ ቅዋም ቤት ምኽሪ ከተማ ኣኽሱም እውን፣ ከተማ ኣኽሱም ጣብያታታ ንበይነን ኣውፅኤን እየን። ኣብ ዝሓለፈ ናይ ከተማ ኣኽሱም መግለፂ እውን ኣቕሪብናልኩም ኢና። ኣብ ዝሓለፈ ትማሊ ከዓ ዘውፅዎ መግለፂ ብጣዕሚ ይበል ዘብል እዩ። እዚ ሕዚ ትርእይዎ ዘለኹም ከዓ እዚ እውን በዓል ክልተ ገፅ መግለፂ እዩ። ብዝርዝር እቲ ኩነታት ገሊፆም ኣብቲ መእተዊ እቲ ዝነበረ ኩነታት ተመፃፅኡ፣ ግዝያዊ ምሕዳር ኣሻወምኡ እሞ ህዝቢ ትግራይ ኣኽቢሩ ክንድዚ ዝኣክል ስልጣን ዝሃቦ ከመይ ከም ዝኸሓደ ኣቕሚጦም። መግለፂ ቅዋሞም ከዓ በዓል ሓሙሽተ ነጥቢ መግለፂ ቅዋም ኣውፅኦም ኣለዉ። ከም ትርእይዎ ዘለኹም ኣብያተ ምኽሪ ክልል፣ ወረዳን ጣብያን ብህዝቢ ዝምረፃ ብህዝባዊ ውክልና ዝሰርሓን እምበር ብናይ ባዕልኻ ምትእኽኻብ ኣይኮነን። ስለዚ ግዝያዊ ቤት ምኽሪ ኢሎም ብናይ ባዕሎም ምትእኽኻብ መስሪቶሞ ዘለዉ ፀረ ህዝቢ፣ ፀረ ሕገ መንግስቲ ዝኾነ ኣካይዳ ተቐባልነት የብሉን፣ ኣትሪርና እውን ንቃለሶ ኢሎም። ካሊእ 50 ፕላስ 1፣ 50 እንተተደመረ 1 ኣብ ግዝያዊ ምሕዳር ሼር ወሲዱ ዝሰርሕን ውክልና ዘለዎን ህዝባዊ ወያነ ሓርነት ትግራይ ብመጠኑ፣ በታ መጠኑ፣ በታ 50 ፕላስ 1 ክመዓራረ የብሉን ኢሎም። ክመዓራረ የብሉን ኢሎም ዝኸዱ ዝነበሩ እቶም ተወከሉ እውን ክሒዶም፣ ነቲ ውክልንኦም ክሒዶም ኣንጻር ውክልንኦምን ኣንጻር ህዝብን ዝሰርሑ ዝነበሩ እዚ ፈጺሙ ተቐባልነት ዘለዎ ስለ ዘይኮነ ክመዓራረ ኣለዎ፣ ክእረም ኣለዎ ኢሎም ኣቐሚጦም ኣለዉ። ቤት ምኽሪ እምበር ፈጻሚ ኣካል ንቤት ምኽሪ ሕገ የውጻሉን ኣይእዝዞን። ቤት ምኽሪ ንፈጻሚ ኣካል ይእዝዞ እምበር፣ ሕጊ የውጻሉ እምበር፣ ፈጻሚ ኣካል ሕጊ ኣውጺኡ ንቤት ምኽሪ ክእዝዝ ኣይኽእልን። ስለዚ ኣብ ግዝያዊ ምምሕዳር ትግራይ ኣለና ኢሎም ብውክልና ስልጣን ሒዞም ንኸሳግሩ ንሓጺር ግዜ ዝተዋህቦም ስልጣን ደንብታት እናውጹ፣ ሕገ መንግስቲ እናጠሓሱ፣ ስልጣን ህዝብን ስልጣን ቤት ምኽርን እናመንጠሉ ዘለዉ ተቐባልነት ዘይብሉ ተግባር ስለ ዝኾነ ፍጹም ኣትሪርና እንቃለሶ ከም ምዃኑ ክነፍልጥ ንፈቱ ኢሎም ኣለዉ። ውሳነ ሰራዊት ትግራይ፣ ውሳነ ህዝባዊ ኮንፈረንስ፣ ውሳነ ህወሓትን ትእምትን። ዌል ዳን። ኣብዚ ብጣዕሚ ዝገርም ተንኮር ዝኾነ እዮም ወቒዖሞን እዚኦም። ናይዚኣቶም ኣብ መሬት ክትግበሩ ክኽእሉ ኣለዎም ኢሎም። ውሳነ ሰራዊት ትግራይ ይትግበር ኣሎ። ህዝቢ ከተማ ኣኽሱም፣ ቤት ምኽሪ ከተማ ኣኽሱም ከም ዝድግፎ ገሊጹ ኣሎ። ካብ ኩሉ ፍልይ ዘብሎ ካብቶም ካልኦት ዘውፅዎ ዘለዉ ክመሃሩሉ፣ ካብ ናይ ዓድዋ ተማሂሮም ወሲኾም፣ ካብ ናይ ኣኽሱም ከዓ ተማሂርክን ካልኦት ክትውስኻ ዝገብር ኣርባዕቲአን ተንኮር ኢልና ከም ደደቢት እውን ንሰርሓለን ዝነበርና ኣውፂኦሞ ኣሎ። ውሳነ ሰራዊት ትግራይ፣ ውሳነ ህወሓት፣ ውሳነ ህዝባዊ ኮንፈረንስ፣ ውሳነ ትእምት ኣብ መሬት ክትግበሩ ክኽእሉ ኣለዎም። እዚ ንኸይትግበር ኣብ ልዕሊ ሰራዊት ትግራይ ጸለመን ናይ ምብራር ደብዳቤታትን ብምግባር እዘን ኣርባዕቲአን ዝገለጽወን ውሳነታት ንኸይትግበራ ይስራሕ ኣሎ። እዚዩ ፍጹም ተቐባልነት ስለ ዘይብሉ ከም ቤት ምኽሪ ከም ህዝቢ ኣትሪርና እንቃወሞን ብጽንዓት እንቃለሶን ኢሎም ኣለዉ። ንሰራዊት ትግራይ ናይ ሓደ ውድብ እዩ ዝብል መጸለምታ ይገብሩ ኣለዉ፣ ሓይሊ ክሕደት ይብሉ። እዚዩ ንሳቶምን ሰዓብቶምን ዝገብርዎ ዘለዉ ዋላ እንተኾነ፣ ሰራዊት ትግራይ ግን ህዝባዊ ሰራዊት እምበር ናይ ህዝቢ ትግራይ እምበር ናይ ሓደ ውድብ ከም ዘይኮነ ብተግባር ዘረጋገጸ ዓለም ዝፈለጦ እዩ። ስለዚ ኣብ ልዕሊ ሰራዊትና ዝግበር ጸለመ ጠጠው ይበል ኢሎም እውን ኣውፂኦም ኣለዉ ማለት እዩ። ቤት ምኽሪ ከተማ ኣኽሱም ዘውፀ እዩ። ዌል ዳን። ከምዚ ዝበለ እዩ ክወፅእ ዘሎ። በቃ ቤት ምኽሪ እዘን ከምዚኣ ዝበላ ህዝቢ ትግራይ ክልወጠለን ዝኽእል፣ ንመኸተ ህዝቢ ትግራይ ንቕድሚት ከሳግራ ዝኽእላ ውሳነታት ከም ቤት ምኽሪ እንዳወፀ እንድሕር ከይዱ፣ ብሚድያታት እናተመሓላለፈ እንተኸይዱ፣ እቲ ጥቕሙ ህዝቢ ኣብ ዝሃለወ ይሃሉ ደደቢት ሰሚዑ፣ ካልኦት ሚድያታት ሰሚዑ፣ እቲ መግለፂ ብኸምዚ ስለ ዝሰምዖ ዘሎ ክቃለሰሉ፣ ብዕቱብ ንክቃለሰሉ ነቲ ህዝቢ ይሕግዝ። ስለዚ ካልኦት ኣብያተ ምኽሪ እውን 96፣ 94፣ 96 ከባቢ ወረዳ ኣሎ። ናይ ከተማ ቤት ምኽሪ እዘን ከምዚ ናይ ከተማ ኣኽሱም ወፂኡ ዝኒሄ ከምኡ ከውፃ ዝኽእላ እውን እኒኦ። እዚኣተን ኩለን ከምዚ ዓይነት መግለፂ ከውፃ ኣለዎ። ስለዚ ህዝቢ ትግራይ እዚ ኣኪብና ንሕና ከዓ ፀሚቑካ ክፀሓፍ ከሎ፣ ንዝምልከቶ ክፀሓፍ ከሎ ህዝቢ ትግራይ እንታይ ከም ዝጠልብ ዓለም ለኸ ማሕበረሰብ እውን ይፈልጦ። እቲ ሚድያ ንሱ እዩ ዝሰርሕ። መንግስቲ ኢትዮጵያ እውን ይፈልጦ። ፀላእትናን ፈተውትናን ኩሎም ይፈልጥዎ። ስለዚ ሓድነትና ዝጥንክር ኣብ ውሽጢ ስለ ዘጠንከርናዮ ንሰርሕ ስለ ዘለናን ጥራሕ ኣይኮነን። ክፍለጥ ዘለዎ እውን ክፍለጥ ኣለዎ። ፕሮፓጋንዳ፣ ናይ ሚድያ ስራሕ ብጣዕሚ ወሳኒ እዩ። ህወሓት ዘይትፈልጦ እዚኣ፣ ህወሓት ኣይትፈልጦን፣ ኣይትፈልጦን። ኣብ ታሪኻ እውን የለን። 50 ዓመት ዝገበረት ውድብ ሓደ ብመትከል ደረጃ ዝቃለሰላ ሚድያ ይትረፍ እሞ ዕርፎ ኣፅኒዑ ህዝባዊ ውግንኡ ፈልዩ ኣይዲዮሎጂ ኣፈሊጡ ኣድቮኬት ዝገብረላ ኣክቲቪስት እውን የብላ፣ የብላ። ሸርታሕታሕ ዝብል ኣብቲ ዝረግፅ፣ ኣብቲ ዝረግፅ እዩ። ንፋስ ክሕይል ከሎ ሸተተት ዝብል፣ ደሓን ክኾን ከሎ ከዓ ንጥቕሙ ዘንጨብጭብ እዩ ኣብ ጥቓ ዘሎ። ህወሓት ኮ ንምድሓን ናይ ሚድያ ስራሕቲ እታ ውድብ ሰኣን ሚድያ ከይትፀድፍ ኣብ ህወሓት የለና፣ ኣብ ካሊእ የለና፣ ምስ ህወሓት ንኽክእ የብልና፣ ተዓሪፋ ሓጊዛትና ኣይትፈልጥ። ንህወሓት ከም ደደቢት ዘድሓና የለን። ብሓቆም እዮም ከምዚ ክፀሉና። እቶም ፀረ ህወሓት፣ ፀረ ህዝቢ ዝኸዱ ፀረኦም ኮይንና ኣብ ህዝብና ኣቲና ምስ ህዝብና ወጊንና እታ ውድብ ከይትፈርስ ብሽም ህዝቢ ፈሪማ ስለ ዘላ፣ ህዝባዊት ውድብ እውን ስለ ዝኾነት፣ ዋላ ድኹማት ይምርሕዋ እምበር፣ ሰሪሕና እኮ ንቕድሚት ተሳጊርና ኢና። ምንም እዚ ዘይላጢ እምነት እየ ዝዛረብ ዘሎ። ሓንቲ ሚድያ የብላን። ሚድያ ይትረፍ እሞ ፅኑዕ ኣክቲቪስት እውን የብላን እታ ውድብ። ኣብዚ ኣብ ሚድያ ድኹም ውዳበ እንተሃልዩ ህወሓት እያ። ሕጂ እውን ክመሃሩሉ ኣለዎም። ክመሃሩሉ ምእንታይ እየ ዝዛረብ ዘሎ። ክመሃሩሉ ኣለዎም። ህዝቢ ከየብልዑ ብጋንኡ ክስርሓሎም ዝግብኦም ክስርሓሎም ምእንታን ክሰርሕሉ ክኽእሉ ኣለዎም እዩ። ካሊእ ውድባት እውን ከምኡ ከውፃ ኣለዎ። ከምቲ ሕዚ ዝረኣናዮ ናይ ኣብያተ ምኽሪ ናይ ከተማ ዓድዋን ናይ ጣብያታት፣ ናይ ሓሙሽተን ጣብያታትን ናይ ኣክሱም እውን ቀኒናሉ ኢና። ባይዘወይ ብጣዕሚ ፅቡቓት መግለፂ እንዳውፅኡ ቀኒዮም እዮም። ጣብያታቶም እውን ከም ከተማ እውን እዚ ብጣዕሚ ክምጎስ ዝግብኦ፣ ካልኦት እውን ክወስድኦ ዝግበአን እዩ። ኩልኹም ክተውፅኡ ዝግባእ። እቲ መግለፂ ምውፃእ ጥቕሙ እንታይ ይመስለኩም? ንሚድያታት ከምዚ ክመፅእ ከሎ እክብ ነብሎ እሞ መላእ ትግራይ ከምዚ ዓይነቱ ብቤት ምኽሩ ገይሩ ዘውፅኦ ተባሂሉ ተፀሚቑ ክፀሓፍ ከሎ እሞ ዌብሳይትና ናብ ካሊእን ክልጠፍ ከሎ ንፀላኢ ሕቑኡ ዝሰብር፣ ብደንቢ ገይሩ ዘምህር፣ ሓድነትና ዘጠናኽር፣ ምዕራባውያን ኮኑ ካሊእ ማሕበረሰብ ዓለም እውን ንክፈልጥዎ ዝገብር እዩ። ነዚ እዩ ጥቕሙ። እቲ ናይ ሚድያ ጥቕሚ ስለ ዘይፈልጥዎ እዮም ዘይገብሩ እምበር እቲ ጥቕሙ እዚ እዩ። ስለዚ ኣንትን ተውፃ ዘለኽን ኣብያተ ምኽሪ ናይ ብሓቂ ክምጎሳ ይግበአን፣ ክምስገና ይግበአን። እቶም መራሕቲ ኣብዚ ዘለዉ፣ ኦኬ፣ ካብ መን እዩ ዝበሃል ነበረ? መን ሽፋረ እዩ ዝበሃል? ሩፋኤል ሽፋረ። ካብኡ እንኳዕ ኣምሓረኩም። መራሕቲ ኣፈ ጉባኤ ናይዘን ኣብያተ ምኽሪ እዚአን ካብኡ እንኳዕ ኣምሓረኩም። ንዓና ኣብዚ በል ቱት ናብኡ፣ ንዓና ኣብዚ በል ናብዚ። ትኢሉ ዝገላበጥ ሰብ ማለት እዩ። ኣብቲ ኣብያተ ምኽሪ ኣፍሪሶም፣ እቲ ንሱ ዝመርሖ ዝነበረ ባይቶ ወከልቲ ህዝቢ ኣፍሪሶም፣ ንዓበል ካውንስል ኢልና ነጣይሽ ህዝቢ ትግራይ ምሕለኽ ኢሎም በዓል ፃድቃን ክዕሽውዎ ከለዉ ጎተት እናበለ ምፅኦም መራሒ ኮይኑ እኮ እዩ። ካሊእ ናይቱ ባይቶ ወከልቲ ህዝቢ ተወካሊ ዝነበረ፣ ኣባል ዝነበረ ገይሩ እንተዝኾነ ይመገረመኒ። ርግፅ ክገብሮ የብሉን ካሊእ እውን። ነቱ ባይቶ ወከልቲ ህዝቢ ክመርሕ ተባሂሉ ዝተቐመጠ ሰብስ ፀረ ሕገ መንግስቲ፣ ፀረ ቱ ሓላፍነት፣ ተግባርን ሓላፍነትን እቱ ባይቶ ወከልቲ ህዝቢ ዝኸዱ ሰባት፣ ዝኸድ ውዳበ ክመርሕ፣ ኣብኡ ፅሑፍ ከቕርብ ምስኪናይ ኣቕርብ ተባህሎ ክገብር፣ ካብኡ እንኳዕ መሓረኩም እየ ዝብል። ስለዚ ካብ ኣክሱም፣ ካብ ዓድዋ ክትመሃሩ ኣለኩም ካልኦት ወረዳታት፣ ካልኦት ኣብያተ ምኽሪ እውን ካብኡ ተማሂርኩም ክተውፁ ኣለኩም። ነንባዕልካ እናተመሃሃርካ ስለ ዝኾነ ክተውፁ ኣለኩም ብህፁፅ ኢለ እየ ዘቕርብ። ውድባት እውን ከምኡ። ውድባት ሕዚ ኣክሱማይ ዋዕላ ዘውፅኦ መግለፂ ኣሎ። ሓድሽ ውድብ እዩ። በዛ መግለፂ እዚኣ ግን ከየድነቕክዎም ክሓልፍ ኣይደልን። ኣይ ሆፕ ተንብብዋ ትህልው ኢኹም ኢለ ይኣምን። ኩለን እተን ናይ ኣብያተ ምኽርን ናይ ኣክሱማይ ዋዕላን ኣብ ፔጅና ኣለኩም፣ ኣብ ፌስቡክ ፔጅና ኣብ ናይ ደደቢት ሚድያ ኣለኩም፣ ኣንብብዎ። ፕሊስ ኣድንቑለይ ነዞም ውዳበ እዚኦም። በዚኣ ጥራሕ እየ ዝብል ዘለኹ። ካሊኦም እንዳተኸተልና፣ ካሊእ ዝሰርሕዎ እንዳተኸተልና ክነድንቖም ኢና። እዚኣ ግን ውድብ ህወሓት ኣይረኣየታን፣ ኣይገበረታን፣ ካሊእ እውን ኣይገበራን። ደደቢት ጥራሕ ኢና ንዛረበላ ነርና። ኣንቱም ኣብ ወፃእን ኣብ ውሽጥን ኮይንኩም ኣብ ትግራይስ ኲናት ዝደሊ ሓይሊ ኣሎ ኢልኩም ዘየለ መሬት ትዛረቡ ዘለኹም ኣደብ ግበሩ እያ ትብል። ዜር ይሃብኩም። በቃ ውድብ ውድብ ክሸቱ ጀሚሮም። ትማሊ ተመስሪቶም ናይ ብሓቂ ትርጉም ዘለዎ ንህዝቢ ትግራይ ከድሕን ዝኽእል ሓቂ ዝኾነ ማለት እዩ። ካሊእ ተኣምር የብሉ። ሓቂ ስለ ዝኾነ እየ ዘድንቆ ዘለኹ። እዚኣ ሓቂ እንድያ። እዚኣሲ ብደንብ ኣንብቡለይ በይዛኹም። ኣብ ትግራይ እዚ ኩሉ ኲናት ዝረኣየ ህዝቢ፣ እዚ ኩሉ ኲናት ዝረኣያ ውዳበታት፣ ኲናት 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 ዝደሊ፣ ኲናት ንኽፍጠር ዝፅሕትር ሓይሊ ኣሎ ትብሉ ዘለኹም፣ ውዳበ ኣሎ ትብሉ ዘለኹም፣ ህዝቢ ኣሎ ትብሉ ዘለኹም፣ ተጠንቀቑ። ኲናት ዝፅሕትር ኣሎ ኢልኩም ወረቐት ኣንጠልጢልኩም ትኸዱ ዘለኹም እንዳበልናዮም ዝቐነና ማለቶም። የለን። ህወሓት ይደሊ፣ ሰራዊት ትግራይ ይደሊ፣ ካሊእ ይደሊ። ኲናት ዝደሊ ኣብ ትግራይ የለን። ኲናት ከተርፍ ዝደሊ ኩሉ ርእይዋ እዩ ናይታ ኲናት ሕማም። ኣብ ዘየለ ግን ናይ ፀላእቲ ዘረባ ሰሚዖም ንዕኡ ብደንቢ እንዳበረታትዑ ዝኸዱ ኣክሱማይ ዋዕላ ዜር ይሃብኩም ብትኽክል ኣውፂኦምሎም ኣለዉ። ከምዚ ዝበሃል የለን። ህዝቢ ትግራይ ኩናት ኣየድልዮን። ህዝቢ ትግራይ ክሳገር እዩ ዝደሊ። ዳግማይ ህንፀቱ ከረጋግፅ እዩ ዝደሊ። ተነኣሰ ናብ ዝነበሮ ክምለስ እዩ ዝደሊ። ሰላም ከረጋግፅ እዩ ዝደሊ። ተመዛበልቱ ክመልስ እዩ ዝደሊ። መሬቱ ከምልስ እዩ ዝደሊ። እዚ ንምግባር ሓድነቱ ክፀንዕ እዩ ዝደሊ። ኣብኣ ዘላ እየ ዘንብብ ዘሎ። እዚ እዩ ዝደሊ። ኣብ ትግራይ ዋላ ሓደ ውዳበ፣ ዋላ ሓደ ክፋል ማሕበረሰብ ኩናት ዝደሊ የለን፣ ንኩናት ዘለዓዓለ የለን። ዘየለ ይትዛረቡ፣ ንንዕቀኩም ኣለና ይብለካ ኣሎ። ኣብ ወፃኢ ኮይኑ ዘየለ እናፃሕተረ ተልእኾ ባንዳታት፣ ተልእኾ ፀላእቲ ሒዙ ዝኸይድ ዘሎ ወረቐት ኣንጠልጢልካ ምኻድ ኣይኮነን፣ ህዝቢ ይንዕቐካ ኣሎ ይብለካ ኣሎ ኣክሱማይ ዋዕላ። ትኽክል እዩ፣ ትኽክል እዩ። ዜር ይሃብኩም። ተቃወምቲ እንድዮም፣ ይቃወምዎ እዮም። ነቲ ኣይዲዮሎጂ ናይ ህወሓት ተቃዊሞም እዮም ክቃለሱ፣ ስልጣን ክሕዙ ዝቃለሱ ዘለዉ። ሓቂ ምውፃእኹም ግን ውድብ ማለት እዚ ኣነ ነተን ካልኦት ዝመኽረን ነበርኩ እዚ ንህወሓት ከም ዓውሒ ጨርጊፍክን ክተውርዳ ኣይትኽእላን። ብደንጎላ ጨርጊፍካ ዝወርድ ውድብ ኣይኮነን፣ ሱር ዘለዎ ውድብ እዩ። ኦኬ፣ ንህወሓት ንምውራድ ኢልካ እውን ኣይኮነን ዝቃለስዎ። ዝሓሸ መማረፂ ኮይንካ ንምቕራብ ኢልካ እዩ ዝቃለስዎ። ዝሓሸ መማረፂ ኮይንካ ምቕራብ ከዓ ሓቂ ምዝራብ ከም ኣክሱማይ ዋዕላ የድሊ። እንተ ተጋግዮም ተጋጊኹም ክንብሎም ኢና ንቕድሚት። ኣክሱማይ ዋዕላ ኮኑ ካልኦት ፅቡቅ ከውፁ ከለዉ ግን ከምዚ ምሙጋስ ኣድላይ። ዌል ዳን ኣክሱማይ ዋዕላ። ፓርቲ ምዃኖም ኣረጋጊፆም፣ ንህዝቢ ትግራይ ዝቆሙ ምዃኖም ኣረጋጊፆም። እንተነኣሰ ሓሶት ኣቃሊዖም፣ ሓሶት ሓሶት ምዃኑ ኣቃሊዖም ኣሎ። ሓቂ እዚኣ እያ። ኩናት ዝደሊ ሰብ የለን፣ ኩናት ዝደሊ ውዳበ እውን የለን፣ ኢንክሉዲንግ ህወሓት የለን። ስለዚ ኣክሱማይ ዋዕላ እዚ ኢሎም ኣለዉ። ሙሉእ ክተንብብዎ ትደልዩ ኣብ ፔጅና ኣለኩም፣ ኣንብብዎ። ናይ ብሓቂ ክምጎስ ዝግብኦ እዩ እና ከምዚ ከውፅእ ኣለዎ። እንተን ካልኦት እውን ሰሲልካ ህዝቢ ዝፈልጦ ዓይነት ሸተተት እናበልካ ኣይኮነን፣ ሓቂ ተዛሪብካ ዝበለፀ መማረፂ ኮይንካ ክትርከብ ከለካ ጥራሕ እዩ ህዝቢ እውን ክመርፀካ ዝኽእል። ህዝቢ ይዕዘብ እዩ። ካብ ህዝቢ ኢኹም ወፂኹም፣ ክንዳኹም ዝኣክል ዓቕሚ ዘለዎ ህዝቢ ኢኹም ክትመርሑ። ስለዚ ከምዚ ሓቂ ምዝራብ ኣድላይ እዩ። ምስጋና ንኣክሱማይ ዋዕላ። እዚ ኢለ ክዛዝሜ ትሕዝቶ ናይ ሎሚ። ብዋናነት ግን ሕጂ እውን እንተኾነ ሰራዊት ትግራይ ኣርባዕቲአን ውሳነ ተግብር፣ ንድሕሪት ኣይትመለስ። ኣርባዕቲአን ውሳነ ናይ ባዕልኻ ውሳነ ናይ ሰራዊት ትግራይ፣ ናይ ህዝባዊ ኮንፈረንስ ውሳነ፣ ናይ ህወሓት ውሳነ ይእተው። ወሲኖም እንዲዮም ይእተው እሞ ቀይሮም እንዲዮም ዘለዉ። ቀይሩልና፣ እዚኦም ቀይርና ኢና እንዲዮም ኢሎም፣ ሕጋዊ እዩ ተካይድኦም፣ ቀይሩሎም ንረኣዮ። ማንም ስልጣን ምስ ሓዘ፣ ማህተም ምስ ሓዘ ከጉርዕ እንተደልዩ ምስ ህዝብና ኮይና ንቃለስ። ካሊእ ከዓ ናይ ትእምት ውሳነ፣ ናይ ቤት ምክሪ ውሳነ ገዲፎም ሃዲሞም እኒኦ። እቶም ካልኦት ኣብኣ ኮይኖም በላዕናክን ሰተናክን ክብልዎን እዮም። ትዝህደምዎ ንዱባይን ንካሊእን ከይኣኽሎም ሕጂ እውን ክሸጥዎን እዮም። ተለይልኩም ተዘይወሲንኩም ንብረት ህዝቢ ክሽየጥ ይኽእል እዩ። ናይ ትእምት ውሳነ እውን ይከበር፣ ከምቱ ቤት ምክሪ ኣክሱም እውን ዘውፅዎ። እዚ ክግበር ክኽእል ኣለዎ። እዚ ንምግባር ሰራዊት እዚ ክገብር ከሎ፣ ሰራዊት ህዝቡ ክሕሉ ከሎ፣ ህዝቡ ከዓ ሰራዊቱ ክሕሉ ኣለዎ። እዚኣ ከዓ ተኺደና፣ እዚኣ እታ ክትኮን ዘለዋ እውን ህዝቢ ሰራዊት ይሓሉ፣ ሰራዊት ህዝቡ ይሓሉ ማለት እዩ። እዚኦ ክብል ዝደሊ። እዚ ኢለ ናይ ሎም መደብና በዚ ክንዛዝም ኢና። ሰላም ምሳኹም፣ ሰላምን ዓወትን ከዓ ምስ ጅግና ህዝብና ክኾን ሰናይ ትምኒተይ ክገልጽ እፈቱ። ከምቲ ኩሉ ግዜ ትግራይ ትዕወት። ዝተወልደ ንኣምላኹ ዝሰገደ ገብረ መንፈስ ቅዱስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ መጸዋዕታ። ኣብ ከተማ ሽረ እንዳስላሴ ቀበሌ 01 ካብ ዝርከብ መጋቢት 5 ክብረ በዓሉ ዝኽበር ጥንታውን ታሪኻውን ገዳም መካነ ሕይወት ኣቡነ ገብረ መንፈስ ቅዱስ። እንኳዕ ናይ ኣቦና ኣቡነ ገብረ መንፈስ ቅዱስ በብዓመቱ መጋቢት 5 ዝኽበር እንኳዕ ኣብፅሓኩም፣ እንኳዕ ኣብፅሓና ክብል ይደሊ። እዚ በዓል እዚ ኩላህና ህዝበ ክርስቲያን ከም እንፈልጦን በብዓመቱ እውን ከም እነኽብሮን፣ ኣብዚ ሕዚ ድማ ብብፁዕ ኣቦና ኣቡነ ጴጥሮስ ኣባል ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስትያን ትግራይ ሊቀ ጳጳስ ዞባ ሰሜን ምዕራብ ሽረ እንዳስላሴ ሃገረ ስብከት እንዳተመርሐ ብዙሓን ምእመናን ብዙሓን ሊቃውንተ ቤተ ክርስቲያን ኣብ እተረኽብሉ ብዓብዪ ድምቀት ንክኽበር ናይቲ ደብሪ ሰበካ ጉባኤ ምድላዋቱ ወዲኡ ተረኸቡለይ ኢሉ ፃውዒቱ የተሓላልፍ ኣሎ። እዚ ገዳም ኣብዚ ሕዚ እዋን ብሰፊሕ መንፈሳዊ ግልጋሎትን ብልምዓትን ዝስጉም ዘሎ ዓብዪ ገዳም እንትኾን፣ ኣብቲ ምልኩዕ ገዛኻ ልምዓት ይኹን ከም እተባህለ፣ እዚ ገዳም ብዘላቕነት ንምልማዕ ናይዚ ገዳም ሰበካ ጉባኤ ናይ ኣጸደ ህጻናት ትምህርቲ ቤት መንፈሳውን ዘመናውን ዘጠቓለለ ክንሰርሕ ኢና። ካልኦት ናይ ልምዓት ኩነታት እውን ክነካይድ ስለ ዝኾንና፣ ጻውዒትና ተቐቢልኩም ኣብዚ በዓልና ካብኡ እውን ንቕድሚት ኣድላይ ዝኾነ ናይ ኣስተዋጽኦን ናይ ገንዘብ ሓገዝ ክትገብሩልና በዞም ጻዲቕ ንላቦ። ኣብ ርሑቕ ዘለኹም በቲ ንቕድሚት እንዝርግሖ ናይ ንግዲ ባንኪ ኣካውንቲ ነቲ ደብሪ ክትሕግዙ ጻውዒትና ነተሓላልፍ። ኣብ ቀረባ ዘለኹም ድማ ኣብዚ ብፁዕ ኣቦና ኣብ ዝመርሕዎ ፕሮግራም መጺኹም ኣብዚ በረከት ንክትሳተፉ። ናይቶም ጻድቕ ቃል ኪዳኖምን በረከቶምን ክትቅበሉ። መጋቢት 5 መጺኹም ንክተኽብሩ ጻውዒተይ ብኽብሪ የቕርብ። መንፈስ ቅዱስ በዓል ምሉእ ዓቕሊ፣ በቲ ቃል ኪዳንካ ንደቅኻ ጸሊ።